ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ድማ መብዛሕትኹም ትፈልጥዎ ትኾኑ ኢለ ዝግምቶ ኣብ ቅድመይ ስዒድ ተወከል ኣሎ። ኣብዚ ማሕበራዊ ሚድያ ንጡፍ እዩ፣ ሓሳባቱ የካፍል እዩ። ንሎሚ ነካይዶ ዛዕባ ድማ ብዛዕባ እዚ ህልው ኩነታት ኣብ ኤርትራን ኣብ ኢትዮጵያን ዘሎ ኮይኑ፣ ንኤርትራ ብዝጠመተን ናብ ኤርትራ ዝያዳ ብዝዛዘወን መልክዕ ክንዛረበሉ ኢና። ዕድመ ኣኽቢርካ ስለ ዝመጻኻ ኣመስግነካ ስዒድ። ቅድሚ ናብቲ ዛዕባና ምእታውና፣ ኣብዚ ዝሓለፈ ሰሙን ዕለት 21 ጥሪ ናይ 2013 ብፍላይ ናይ ወዲ ዓሊ ብስርሒት ፎርቶ ዝፍለጥ ንጥፈት ወይ ንፍትሕን ንዲሞክራስን ስጉምቲ ወሲዱ ነይሩ። እቲ ስጉምቲ ኣይሰለጠን። እዚ ታሪኻዊ ሓቂ እዩ። ከመይ ትሪኦ ንስኻ እቲ ፍጻመ በቲ ሓደ ወገን፣ እቲ ነቲ ዝኽሪ ከኣ በቲ ካልእ ወገን? ስለምንታይ እዩ ዝዝከር ከምዚ ዓይነት ነገር? ስለምንታይ እዩ፣ ስለምንታይ ኢና ክንዝክር ዘለና ዝብል ብክልተ ኣንግል ክትሪኦ ክዕድመካ ወይ ክሓተካ እየ እሞ፣ ድሕሪኡ ናብዚ ናይ ህልው ኩነታት ክንሰግር ኢና። ማይክ ናባኻ። ቴንክ ዩ ሽሻይ። ኣነ እውን ብልቢ የመስግን። ከምቲ ዝበልካዮ እዩ፣ ስርሒት ናይ በዓል ወዲ ዓሊ ወይ ስርሒት ፎርቶ ዝፍለጥ ኣብ 21 ጥሪ 2013 ተፈቲኑ ነይሩ። ልክዕ እዩ፣ እቲ ስርሒት ወይ እቲ ፈተነ ኣይተዓወተን። ግን ከኣ ኩሉ ግዜ ነባሪ ዝኾነ ተዘክሮታት ኣብ ልቢ ህዝቢ ኤርትራ ገዲፉ ኣሎ ማለት እዩ። ንሱ ካብ ምንታይ ዝብገስ እንተ ደኣ ኢልና፣ ህዝቢ ኤርትራ ነቲ ሓሳብ ወይ ነቲ ተበግሶ ዝነበሮ ደገፍን፣ ከምኡ እውን ህዝብና ማዕረ ክንደይ ኣብ ሃረርታ ናይ ለውጢ ከም ዘሎን ዘርኢ እዩ ማለት እዩ። ንምንታይ ኢና ንዝክሮ ኩሉ ግዜ ዓመት ዓመት ንዝብል ከኣ፣ ኩሉ ግዜ ጀጋኑ ከተፍሪ እንተ ደኣ ኮይንካ፣ ናይ ጀጋኑ ናይ ምኽባር ግዴታ ኣለካ። ብተመሳሳሊ እውን ኩሉ ግዜ ኣብ ቃልሲ እንተ ደኣ ሃሊኻ፣ ይሕመቕ ይጸብቕ፣ ብዓቕሞም ኣብቲ ለውጢ ተራ ክጻወቱ ዝተበገሱ ዜጋታት ከኣኒ ክትዝክሮምን ዝግብኦም ሃገራዊ ቦታ ከኣ ክትህቦም ክትኽእል ኣለካ ኣብቲ ናትካ ቃልሲ ማለት እዩ። ዳትስ ዋይ ኢና ንሕና ኩሉ ግዜ ንዝክር እምበር፣ ብልክዕ ከምቲ ዝበልካዮ ኩሉ ግዜ ዝተዓወተ ጥራሕ ኣይኮነን ክዝከር ዘለዎ፣ ወይ ዝተዓወተ ጥራሕ ኣይኮነን ክኽበር ዘለዎ። እንታይ ደኣ ኩሉ ብዓቕሙ ነቲ ህዝባዊ ዕላማ ኢሉ ተራ ዝተጻወተ ሰብ ንሕና ክንዝክር ኣለና፣ ንዓና ክሕሸና፣ ጽባሕ ንግሆ እውን ጀጋኑ ክነፍሪ እንተ ደኣ ኮይንና ማለት እዩ። ሎሚ ንጅግንኡ ዘሕሰረ ሰብ፣ ሎሚ ብዝተፈላለየ ጎድናዊ ሓሳባት ንሃገራውያን ባእታታት ከነኣእስ ዝፈተነ፣ ዘይሩ ዘይሩ እቲ ክሳራ ንዕኡ ምዃኑ ከኣኒ ከነዘኻኽር ይግባእ መስለኒ። እዚኣ ቁሩብ ክነስፍሓ ወይ ብስፍሕ ዝበለ መንገዲ ክንሪኣ ሓሳብ መጸኒ ኣሎ። ንሱ ኸኣ ኣብ ኤርትራ ከለና ሓደ ግንዛበ ጥራሕ እዩ ነይሩና፣ ወይ ሓደ ፍልጠት፣ ሓደ ሓበሬታ፣ ሓደ መረዳእታ ነይሩና። ንሱ ኸኣ ገድሊ ናይ ኤርትራ ብህዝባዊ ግንባር ጥራሕ ከም ዝተዓብለለ ወይ እሱ ጥራሕ ኩሉ ነገር ከም ዝገበረ ዝነግር ትረኻን ዛንታን እዩ ነይሩና። እቲ ስእሊ ዝበዝሕ መንእሰይ ዝነበሮ ስእሊ እውን ንሱ እዩ። እቲ ናይ ጀብሃ ህላወ በቲ ኣበርክቶ ዘይኮነስ በቲ ኣሉታዊ ጎኑ እዩ ዝለዓል ነይሩ። ናብ ደገ ምስ መጻና ኸኣ ንናይ ህዝባዊ ግንባር ብኸምኡ ክግለጽ ንሪኦ ኣለና። ሕጂ እዚ ነቲ መንእሰይ እንታይ ጽልዋ ኣሕዲሩሉ ትብል? ኣብዚ ግዜ እዚ ኩሎም እቶም ኣብ ኤርትራ ከለና ናይ ጀብሃ ይጉሰ ነይሩ፣ ኣብዚ ምስ መጻና ኸኣ ናይ ህዝባዊ ግንባር ይጉሰ ኣሎ። እዚ ኮነ ኢልካ ከም ዝኾነ ከኣኒ ኣፎም መሊኦም ዝዛረቡ ሰባት እዮም ዘለዉ ኣብዚ ግዜ እዚ። ሕጂ እቲ ከምዚ ዓይነት ትረኻታት ወይ ከምዚ ዓይነት መግለጺታት ነዚ መንእሰይ እዚ እንታይ ጠቒምዎ ወይ እንታይ ጎዲእዎ? ነዚ መንእሰይ እዚ ብሓፈሻ ነቲ ናይ ፍትሒ ቃልስኸ እንታይ ጠቒምዎ ወይ እንታይ ጎዲእዎ? Thank you። ሓደ እቲ ባህሪ ናይ ኩሉ ግዜ ናይ ሰውራውያን ሓይልታት ልሙድ እዩ ኣብ ዝተፈላለዩ ዓለማት። ምክንያቱ እዚ ነንሕድሕድካ ምብላዕ ማለት እዩ። ሓሳብ ናይ ካልኦት፣ ኣረኣእያ ናይ ካልኦት ክትጸውር ዘይምክኣል ባህሪ ናይ ኩሉ ግዜ እዞም በረኻ ዝወጹ ሓይልታት እዩ። ኣብ ሃገርና ጥራሕ ኣይኮነን፣ ኣብ ዝተፈላለዩ ሃገራት፣ ዋላ ኣብ ጎረባብትና እንተሪኢኻዮ፣ ዋላ ኣብዛ ጥቓና ሕጂ ምሳና ናይ ኢትዮጵያ ስልጣን ዝተረከበት ኢልና ንገልፃ ወያነ እውን ብተመሳሳሊ ክንሪኦ ንኽእል ኢና። ብዙሓት ሰውራ ዘካየዳ ሃገራት ኣብዚ ዝሓለፈ ክፍለ ዘመን ከምኡ ዓይነት ነገራት ኣጋጢሙ እዩ። ብዙሕ ሓድሽ ነገር ኣይኮነን። ሃገርና ስለ ዝኾነ ግን ኩሉ ግዜ ንሕና ክንመሃረሉ ነቲ ሕማቕን ፅቡቕን ኢና ነልዕሎ ኢና። ሕጂ ህግደፍ ወይ እቲኦም ናይ ህዝባዊ ግንባር እንተዳሪኻ ከምቲ ዝበልካዮ ኩሉ ግዜ ፀይቅታት ናይ ጀብሃ ተባሂሉ ብስሩዕ ነቲ ኤርትራዊ መንእሰይ ኣብዚ ናይ ወፍሪ ዋርሳይ ይኹን ዋላ ኣብ ዝተፈላለየ መዓስከራት ከም ስርዓት ሓደ ቻፕተር ኣሎ። ካብኡ ሓደ ተወሰነ ስእሊ ሒዝና ወፂና። ኦፍኮርስ ኣብዚ ዝፀናሕና እውን ብኣንፃሩ እዩ። ኩሉ ፀለመ ናብ ህዝባዊ ግንባር ገለ ዝመስል ዓይነት እዩ። ብፍላይ ምስ ሕጂ ንሪኦ ዘለና ከዓኒ ብጠቕላላ እቲ ሰውራ ዝበሃል ኣምር ግጉይ እዩ ነይሩ። ካብኡ ናብኡ ከዓ እዞም ኣብ ህዝባዊ ግንባር ሸፋቱ እዮም ነይሮም፣ እቶም ዝሞቱ እቶም ኣብኡ ተሰብኡ ሽፍትነት እዩ ገለ ዝበሃል ዓይነት ኣዘራርባ ኣለዉ። ሕጂ ኣብቲ ክልተ ኩሉ ግዜ ኣብቲ ክልተ ግንባራት ዝነበረ ወይ ኣብ ሰውራ ዝነበረ ክልተ ውድባት ዘሎ ምትህልላኽ ከም ንቡር ክትወስዶ ትኽእል ኢኻ። ብረት ዓጢቖም ብሓይሊ ሽግራቶም ክፈትሑ ዝፍትኑ ዝነበሩ ስለ ዝኾኑ እቲ ሕማቕ ምተማሃርናሉ እቲ ፅቡቕ እውን ምተማሃርናሉ ማለት እዩ። ተከፊኡ ዘሎ ግን ሕጂ ዘመናዊ መንእሰይ እንዳበልካ ኣብ ኤርትራ ሓደ ሓርነታዊ ቃልሲ ዘካይድ ዘለኹ እቲ ህዝቢ ስኒት ክመፅእ ኣለዎ፣ ዲሞክራሲ ዝበሃል ኣምር ክፍጠር ኣለዎ እንዳበልካ ከምዚ ዓይነት ናይ ፅልእን ቅርሕንትን ዝጉዝጉ ዓይነት ከተብል ከለካ እቲ መንእሰይ ገና ብዙሕ ነገራት ዝተርፎ ከም ዘሎ ርዳእካ ማለት እዩ። እቲ ብዙሕ ዝተርፎ ዘሎ እንታይ ናይ ገዛ ርእሱ ፖለቲካል ቪው ክፈጥር ክኽእል ኣለዎ። ምሽ ካልኦት ዝፈጠሩሉ ነገር ፀግዒ ሒዙ ወይ ወገን ሒዙ ዘይኮነ ክዛረብ ዘለዎ ናይ ገዛ ርእሱ ፖለቲካዊ ሓሳባት ኣፈልፊሉ ንጉዳይ ሃገሩ ብናቱ ጠማምታ ብናቱ ክውንነት ገምጊሙ ንዑ ዝኸውን ሓሳባት ከፈልፍል ኣለዎ ኮይኑ ይስምዓኒ። ስለዚ እዚ ነገር እዚ ብዘይ ቃል ዓለም ሓደ ካብዚ ሓላፍነታዊ ምዃን ዝመፅእ እዩ። ማለት ሓላፍነት ዘይምስካም ኩሉ ግዜ ናይ ግዳይ ተራ ጥራሕ እንዳተፃወትካ ከምዚ ሓላፍነት ክትስከም ዘይግባኣካ መሲልካ ድሌትካ እንዳተዛረብካ ድሌትካ እንዳስራሕካ ክትከይድ ምፍታን እዩ። ካልእ ነገር እውን ናይ ብሓቂ ኣካደሚካሊ እውን እቲ ባክግራውንድ ዓቢ ተራ ይፃወት ኣሎ ብሰዓት እዚ። እቲ ናይ ባክግራውንድ ናይ ኣካዳሚካል ባክግራውንድ ጉድለት ክህልወካ ንቡር እኮ እንተኾነ ንዑ ግምት ከይሃብካ ንፈላጣት እውን ከይኽበርካ ንምሁራት እንዳነቐፍካ ተረዲካኒ ንዓበይትኻ እንዳቋሸሽካ ከዓኒ ኩሉ ከም ትፈልጥ ኩሉ ከም ትኽእል ንስኻ ትብሎ ጥራሕ ቁኑዕ መሲሉ ክስማዕ ክትፍትን ከለካ እውን እዚ ኩሉ ግዜ ድርብ ማሕሰይቲ ኣለዎ ማለት እዩ። ስለዚ ኣነ በዚ ኣጠማምታ እየ ዝብሎ እቲ መንእሰይ ካብ ክልቲኡ ክመሃር ኣለዎ። እቲ ህግደፍ ዝመሃረና ትምህርቲ ርእሱ ዝኸኣለ እዩ። ምስ ደገ ዝፀንሓና ኣተሓሳስባ እውን ርእሱ ዝኸኣለ እዩ። ካብ መንጎ ክልቲኦም ካብ ክልቲኦም ዝተዋፅአ ኣወንታዊ ነገር ጥራሕ ዝወስድ ዓይነት መንእሰይ ክፈሪ ኣለዎ። ኣብ ኩሉ ከም ዝብለካ ሓላፍነታዊ ክትኸውን ኣለካ። ሕጂ ንሕና ቆልዑት ኣይኮንናን። ፈቲኻ ፀሊእካ ተፈጥሮ ናይ ገዛ ርእሱ ሕጊ ኣለዎ። እዞም ሎሚ ተኸሶም ዘለካ ዲክታቶራት ድዮም ዓመፅቲ ድዮም ዋላ ብፈጣሪኦም እውን ክኸዱ እዮም ፅባሕ ንግሆ። ስለዚ ዜርካ ዜርካ ሓላፍነት ኣብ ዝባንካ ምዃና ፈሊጥካ ዓቕምኻ ፈሊጥካ ዝጎድለካ ፈሊጥካ ካብ ኩሉ ሓላፍነታዊ ምዃን ማለት እዩ። እዚ ተማሊእና እቲ ካልእ ነገራት ንእግሪ መንገዱ ቀስ ኢሉ ዳይናሚካሊ እንዳተኣረመ ክመፅእ እዩ ዝብል ዓይነት ርድኢት ኣለኒ። ሕጂ እታ ንፍትሒ ክንምንታይ ሃስይዎ ትብል ክተነፅራ ቁሩብ ኣይተንከፍካያ። ንምክንያቱ ህይወት መስርሕ እዩ። እቲ መስርሕ ከዓ እንዳተተኻኸአ ዝኸይድ እዩ። እንዳተተኻኸአ እንዳተመላለአ ዝኸይድ መስርሕ እዩ ናይ ህይወት ኣብ ፍትሒ ይኹን ኣብ ዲሞክራሲ ይኹን ኣብ ቃልሲ ይኹን። ንሕና ግን ኣብ ክንዲ እንዳተተኻኸአ ከም ዝኸይድ ተረዲእና ነቲ ዝጎደለ ተኪእና ወይ መሊእና ክንከይድ ኣብ ክንዲ ንብል ወይ ንፍትን ኩሉ እቲ ዝነበረ ጉሒፍካን ፀሪግካን ክትጅምር ምድላይ ኣሎ። እዚ ከዓ ነቲ ፍትሒ ይሃስዮ ኣሎ መስለኒ። እዚኣ ክተራጉዳ ከመይ ትሪኦ ንስኻ? እዎ ፅቡቅ ኣለካ። ሕጂ እኮ ኣነ ዋላ እቲ ጭርሖ ፍትሒ ዝብል ኣነ ከም መትከል እየ ዝቕበሎ እምበር ሕጂ ብደገ ኮይንካ ህይወትካ እንዳመራሕካ ከለካ ናይ ገዛ ርእስካ ካልእ ክውንነት እንዳነበርካ ኣብ ካልእ ዘሎ ክውንነት ብዓይኒ ፍትሒ ክትጥምቶ ብጣዕሚ ኣፀጋሚ እዩ። ግን ከም መትከል ኩሉ ግዜ ከም ዕላማ ግን ኣብ ቦትኡ ቅሙጥ እዩ ማለት እዩ። እቲ ነዚ ነካይዶ ዘለና ናይ ሓርነት ቃልሲ ወይ ናይ ፍትሒ ቃልሲ ወይ ናይ ለውጢ ቃልሲ በሎ ደስ ዝበለካ ኣስማት ሃቦ እንታይ እዩ ዝሃስዮ እዚ ከምዚ ዓይነት ማለት ብመሰረቱ ንስኻ ዘይሓላፍነታዊ እንትኾንካ ፍትሒ ናይ ምርግጋፅ ብቕዓትን ሓላፍነትን እውን ክህልወካ ይክእል። ሓላፍነታዊ እንተ ደኣ ኮንካ ጥራሕ ኢኻ እውን ንስኻ ንነብስኻ ክትግምግም ትኽእል። ተደይኮኑ ከምዚ ክብለካ ዝፀናሕኩ መብዛሕትኡ ናይ ግዳይ ተራ ጥራሕ እዩ ክፃወት ዝደሊ። ናይ ግዳይ ተራ ክታ ኩሉ ግዜ እንታይ ካብ ሓላፍነት ካብ ተሓታትነት ንምህዳም እዩ። ስለዚ እዚ ካብ ተሓታትነት ክሃድም ንካልኦት ጥራሕ ብሌም ክገብር ዝውዕል ዘሎ ሰብ ሓላፍነታዊ ኮይኑ ናይ ፍትሒ ሕቶታት እውን ክምልስ ኣይክእልን እዩ። ስለዚ እቲ ስነ ኣእምራዊ ኩነት ናይቲ መንእሰይ ክቕይር ኣለዎ መጀመርታ። እምበር እቲ ፍትሒ ከም ኣምር ኣብ ኩሉ ሕብረተሰባት ቅቡል እዩ። ይትረፍ ንስኻ ወዲ ዜጋ ኮንካ ኣብ ሃገርካ ፍትሒ በኺሩ ኣይኮነን። ጎረባብቲ ድየን ጓኖት ሃገራት ከይተረፈ እውን ብዓይኒ ፍትሒ ጠሚተን እየን ንዓኻ ገለገለ ኣክሰስ ዝህባኻ ማለት እዩ። ተረዲእካኒ? ስለዚ እቲ ናይ ፍትሒ ኣመር ከም ወዲ ሰብ ከም ሓደ ዘመናዊ ኣብ ግዜኻ ትነብር ዘለኻ ፍጡር ብዓይኒ መትከል ረኣዮ መጀመርታ። ኣብ ሃገርካ ጥራሕ ዘይኮነ ሰብ ኢኻ፣ ወዲ ሰብ ፍትሒ ክረክብ ክኽእል ኣለዎ። ስለዚ ንሕና ዜጋታት ኢና፣ ሓላፍነት እዩ ዘለና። እምበር ንሕና ግዳያት ኢና እሞ ፍትሒ ግባኣና ኣይኮነን። ፍትሒ ኣብ ዝበኹሮ ዓዲ ፍትሒ ከረጋግፅ ኣነ ናይ ዜግነት ሓላፍነት ኣለኒ። ህዝበይ እዩ ዝዋረድ ዘሎ። ሃገረይ ኣብ ትሕቲ ውድቀት ዘላ። እቲ ናይ መፃኢ ናይ ደቀይ፣ ደቂ ደቀይ ናይ ዘርኢ ዝርዳእኒ ዘሎ። ስለዚ ኣነ ሓላፍነት ኣለኒ ነዚ በኺሩ ዘሎ ከምፅእ ኢለ ክሓስብ ክኽእል ኣለኒ እምበር ንነብሰይ ኣብ ናይ ግዳይ ቦታ ኣቐሚጠ ንካልኦት ብሌም ብምግባር ጥራሕ ኣብዚ ዓዲ እኮ ወረቐት ወሲደ ይኣኽለኒ እዩ። እነብር ኣለኹ፣ ደቂ የዕቢ ኣለኹ፣ እመሃር ኣለኹ፣ እሰርሕ ኣለኹ። ኣነ ክዛረበሉ ዝደሊ ሰዓት ሲ ኣነ መንእሰየ ዜጋየ ሓላፍነት ኣለኒ። ካብ ገንዘበይ፣ ካብ ጉልበተይ፣ ካብ ግዜ፣ ክሳብቲ ህይወተይ ከፊለ ሲ ፍትሒ ከምፅእ ሓላፍነት ኣለኒ ኢለ ንነብሰይ ኣብ ናይ ተሓታትነት ቦታ ከቐምጥ ኣለኒ። እዚ መንእሰይ ዝገብረኒ፣ እዚ ተቓላሳይ ዝገብረኒ እምበር፣ ኣነ ንካልኦት ብሌም ብምግባር ቅድሚ 8 ዓመት፣ 9 ዓመት ኣብዚ ዓዲ ክመፅእ ከለኹ ዝወረደኒ ኣደራዕ ገሊፀ፣ እዚ ዓዲ እውን ሰብ ስለ ዝኾንኩ ንዓይ ብዓይኒ ፍትሒ ሪኦም መንበሪ ፍቓድ ሂቦምንስ ኦሬዲ ዜጋ ኮይነ ኣለኹ ኢኖም። ሶ ኣነ ብኸምኡ እየ ክጥምቶ ዝደሊ ሽሻይ ሓወይ፣ ኣብታ መጀመርታ ከም ርድእቲ ዝወሰድኩዋ ማለት እየ። ኦኬ። እታ ትስዕብ ሕቶ ናብዚ ሕጂ ዘሎ ኩነታት ዝኣንፈተት እያ። ኣብ ኢትዮጵያ ከም ዝረኣናዮ፣ በቲ ውዕል ናይ ፕሪቶርያ ናይ ደቡብ ኣፍሪቃ ሰላም ተገይሩ ኣሎ። ህወሓት ዕጥቂ ከም ዝፈትሐ ወይ TDF ዝበሃል ዕጥቂ ከም ዝፈትሐ፣ ንኤርትራ ሰራዊት እውን ከም ዝወፁ ብስእላዊ መግለፂ ክንሪኦ ቀኒና ኣለና። ሕጂ ኢትዮጵያ ድሕሪ እቲ ናይ 2 ዓመት ደም ምፍሳስን ድሕሪ እቲ ቅድሚኡ እውን ዝነበረ ነዊሕ ዓመታት፣ ብዙሕ ዓመታት ዝወሰደ ብሜድያ በሎ ብዝተፈላለዩ ሽርሕታት ዝነበረ ቁርቁስ እውን፣ ናብ ሰላም ዝኸደ ኣንፈት ንርኢ ኣለና። ኣብ ኤርትራ ከ እንታይ ኢና ክንፅበ ሕጂ? ዝተረጋገፀ ነገር እዩ። ናብ ኤርትራ ይኣትዉ ከም ዘለዉ፣ ወለዲ እውን ደቆም ይቕበሉ ከም ዘለዉ ሓበሬታ ክወፅእ ቀኒዩ ኣሎ። ምስ ዝተፈላለየ ሰብ ክፈልጦ ወይ ክረኽቦ ዝኽእል ሓበሬታ ይመስለኒ፣ ወይ ድሮ እውን ረኺቦሞ ይኾኑ ኢለ ይኣምን። ሕጂ እንታይ እዩ ዝፅበየና ንኤርትራውያን? ኤርትራ ማለት ኣብ ውሽጢ ዘለዉ እንታይ እዩ ዝፅበዮም? ኦፍኮርስ ራድዮ ኤረና ውሽጢ ስለ ዝስማዕ፣ መዓልታዊ እውን ስለ ዝሰምዕዎ ነዚ መደባት፣ መልስኻስ ብቐጥታ ናብኦም ዘተኮረ እንታይ እዩ ዝፅበየና ሕጂ? ኢትዮጵያ ከማን ዝኹሉ ደም ምፍሳስ ነይርዋ፣ ናብ ሰላም ኣንፈት ትኸይድ ኣላ። ንሕና ኸ? የቐንየለይ ሽሻይ። ኣነ እንታይ ዝብል መስለካ፣ እቲ ስርዓት ከባቢ 25 ዓመት ብምስምስ ናይ ወያነ፣ ወያነ መሬት ሒዙ ኣሎ። ኣብ ናይ ኲናት ሃዋህው ኢና ዘለና። እዚ ወያነ ዝበሃል ከይጠፍአ ኣብ ኤርትራ ዝኾነ ይኹን ናይ ዲሞክራሲ ድዩ ናይ ምርጫ ድዩ ካልእ ካልእ ዓይነት ህዝባዊ ሕቶታት ክምልስ ኣይክእልን እዩ። ንኸምኡ ዝኸውን ዓቕሚ እውን የብልናን። ንኸምኡ ዝኸውን ፖለቲካዊ ሃዋህው ኣይኮናን ንነብር ዘለና ኢሉ ከመኽኒ ጸኒሑ እዩ። ንሱ እንተኾይኑ ናይ ብሓቂ እቲ ምኽንያት ከዓኒ ሎሚ ወያነ ኣብ ዝተሓተ ደረጃ ናይ ዓቕሙ ጥራሕ ዘይኮነስ ዲስኣርምድ ኮይኑ እቲ ዕጥቂ ውሪዱስ ከም ተራ ፖለቲካዊ ሰልፊ ኮይኑ ኣብ ፓርላማን ኣብ ገለን ጥራሕ ኢና ክንሪኦ ማለት እዩ። ስለዚ እቲ ዶባትና እውን ከምቲ ብመልክዕ እንታይ ኢኻ ትብሎ እዚ ናይ ፕሪቶርያ ስምምዕ ይኹን ብመልክዕ እቲ ህግደፍ ክብሎ ዝጸንሐ ክስታት እንተሪኢኻዮ ዶባትና እውን ናጻ ኮይኑ ኣሎ። እቲ ተወሲዱ ዝነበረ መሬት ናትና እውን ተመሊሱ ኣሎ። ብማእከላይ መንግስቲ ናይ ኢትዮጵያ እውን ካብ ቅድሚ 2 ዓመት ወላ 4 ዓመት ይኸውን፣ ደጊም ኣፍልጦ ተዋሂብዎስ ነቲ ፍርዲ ናይ ኣልጀርስ ሙሉእ ብሙሉእ ከም ዝተቐበልዎን ብዘይ ወዓል ሕደር ከተግብርዎ ድልዋት ምዃኖም ገሊጾም። ከምቲ ዘለና ሓበሬታ እውን መሬት ናይ ኤርትራ ተወሲዱ ነበረ ባድመ ሒዝካ ካልኦት ቦታታት ኣብ ትሕቲ ቁፅፅር ናይ ሰራዊት ናይ ኤርትራ እዩ ዘሎ። ስለዚ ከም ንቡር እቲ ስርዓት ሕጂ ናብቲ ውሽጣዊ ጉዳያት ናይቲ ህዝብን ናይቲ ሃገርን ከተኩር፣ እቲ ሃገር ካብቲ ዘለዎ ወፂኡ ሓደ ቅኑዕ መስመር ክሕዝ፣ እቲ ኩሉ ግዜ ንጠልቦ ትግባረ ናይ ሕጊ፣ ቅዋማዊ ኣሰራርሓ፣ ምርጫ፣ ዲሞክራሲ፣ ህዝባዊ መሰላት፣ ናፅነት ናይ ዜጋታት ዝብል ናብኡ ከተኩር። ካብኡ ናብኡ እቲ ሕብረተሰብ ወዲቕዎ ዘሎ መዓልታዊ ብዛዕባ ዝብላዕ ዝስተ ጥራሕ ዝሓስብ ዘሎ ናፅነት ተዋሂብዎ ብሰላም ሰሪሑ ክኣቱ ነብሱ ክኽእል ዕድል ክወሃብ እዩ። እዚ እቲ ሚኒማም ንሕና ፕሮግራም ንሓቶ ኢና። ኣብ ደገ ታህሉ ኣብ ገለ ንሕና ኣብ ደገ ኮይና ንዛረብ ዘለና ናይ ምዝራብ መሰል ስለ ዝረኸብና እንተደይ ኮይኑ እዚ ሕቶታት እዚ ብመሰረቱ ቦትኡ ኣብ ውሽጢ ዋናታት ናይቲ ቃልሲ እውን ኣብ ውሽጢ ዘለዉ እዮም። ወፅዓ ወሪድዎ ዘሎ ሕብረተሰብ እውን ካብ ሰራዊታት ሒዝካ ክሳብ እቲ ዝተሓተ ህፃን ኣብ ኤርትራ ዘሎ እዩ። ኦፍኮርስ እቲ ደገ ዘሎ ብፍላይ ኣብቲ ሳልሳይ ዓለም ተበቲኑ ዘሎ ሕብረተሰብ ደርብ ኣደራዕ ኣለዎ። ዝኾነ ግን እቲ ሕቶ ኩሉ ግዜ ናይ ህዝቢ ሕቶ እዩ። ስለዚ ኣብ ክንዲኡ ኮይና ኢና ንዛረብ ዘለና ኣብዚ ቦታ። ካብ ስርዓት እዚ እዚ ኢኻ ትፅበ። ዝኾነ ግን ፖለቲካሊ እንተ ደኣ ክንሪኦ ተኮይና ብዓይኒ ፖለቲካ ብዓይኒ ህሉ ኩነታት ብፍላይ ከዓ ብፖለቲካዊ ባህሊ ናይዚ ከባቢና ስልጣን ሒዞም ዘለዉ ውድባት ክንጥምቶም እንተ ደኣ ኮይና እዚ ተበፂሑ ዘሎ ነገራት ነባሪ ሰላም ክፈጥር ዝኽእል ኣይመስለንን። ኣይመስለንን። ምክንያቱ ሓደ ንኣብነት ናይ ፕሪቶርያ ውዕል ካብ ዝፍረም ዳርጋ ከባቢ ናብ ሳልሳይ ወርሒና ንኸይድ ኣለና። እቲ ህወሓት እውን ዲስኣርምድ ይኸውን ኣሎ ክበሃል ኣሎ። ሰራዊት ናይ ኤርትራ ወፂኡ ኣሎ፣ ካብ ማእከል ናይ ትግራይ ወፂኡ ኣሎ። በቲ ዘለኒ ሓበሬታ ካብ ምዕራብ ናይ ትግራይ በዚ ምስ ኣምሓራ ዘዳውብ ይኹን ብዓፋር ዘዳውብ ግን ክሳብ ሕጂ ኣሎ። ንሱ ምናልባት ፅባሕ ወፅእ ኸውን ድሕሪ ፅባሕ ወፅእ ኸውን ተስፋ ንገብር። ግን እቲ ስርዓት ክሳብ ሕጂ ኣብ ውሽጢ ኤርትራ ምግፋፍን ገዛውቲ ምዕፃውን ወለዲ ኣሲርካ ደቅኹም ኣምፅኡ ምባልን ኣየቋረፅን። ብኣንፃሩ እኮ ደኣ ብዝበርትዐ ሓይሉ ይሰርሓሉ ኣሎ ማለት ኣብ ኩለን ከተማታት ኣብ ኩለን ምምሕዳራት ንኡስ ዞባታት እዚ ነገራት እዚ ብፃዕቂ እዩ ዝኸይድ ዘሎ። ኣቦታቶም ኣብ ድፋዕ ዘለዎም ቆልዑን ኣንስትን ኣብ ገዛ ኣባሳብሱ ኣለዉ። ብዙሓት ስድራ ቤታት ተኣሲሮም ኣለዉ። ናይ ገዛና ክንፈልጥ ንኽእል ኢና፣ ግን ብሓፈሻ ህዝቢ ኤርትራ ብጣዕሚ ኣብ ፀገም ኣሎ ማለት እዩ። ስለዚ ሓደ ስዒሩ ወይ ሽግሩ ፈቲሑ ክትብሎ ትኽእል መንግስቲ ከምዚ ኩነታት እንተ ደኣ ሃልዩ እቲ ቀዳማይ ምዕራፍ ናይዚ ኩናት እዚ ተወዲኡ እምበር እዚ ኩናት እዚ ብካልእ መልክዑ ምናልባት ክቕፅል እውን ተኽእሎ ኣሎ ማለት እዩ። ስለዚ ህዝብን ሰራዊትን ይኹን ህዝቢ ደገ ዘሎ እውን ኩነታት ናይቲ ዓዱ ብዝግባእ ክርዳእ ኣለዎ። እቲ ልዕሊ ኩሉ ኣሸጋሪ ኮይኑ ዘሎ እቲ ስርዓት ንዜጋታቱ ፈፂሙ ሓበሬታ ዘይህብ ምዃኑ፣ ዋላ ከም ዜጋ እንታይ ዓይነት ተራ ክትፃወት ከም ዘለካ እውን ኣይትፈልጥን። ምክንያቱ ሓበሬታ ተመስሪሑ ፕሮሰስድ ኮይኑ ብካልኦት ፀላእቲ ብቲ ንዖም ዝጥዕሞ መንገዲ እዩ ዝመፀና ዘሎ። እዚ ከዓ ብጣዕሚ ሓደ ካብቲ ነታ ሃገር ናብ ዝኸፍአ ድሕረት ዝወስዳ ዘሎ እዩ። ሕብረተሰብ እውን ኣብ ገዛእ ሃገሩ ዜናታት ናይ ዓዱ ብካልእ ክሰምዕ እንከሎ፣ ካብ ፀላእቱ ዜናታት ክሰምዕ እንከሎ ብጣዕሚ ዘሕዝን እዩ። እዚ ወዲ ከምዚ ርኢኻ እዚ ስርዓት እዚ ንኤርትራ ዝበቅዕ ፖለቲካዊ ኣረኣእያ ዘለዎ ስርዓት ኣይኮነን። እቲ ሰራዊት ዋጋ ከፍል ኣለዎ። እቲ ዝተኸፈለ ንሃገራዊ ድሕነት ናይ ኤርትራ ዓቢ ዋጋ ክኸውን ይኽእል እዩ። እቲ ህዝቢ እውን ተፀሚሙ እዩ፣ እንተተገዲዱ ይኹን እንተተረዲኡ ይኹን። ድሕሪ ሕጂ ግን ንሕና ብንሳቶም ፈልጥዎ ባዕሎም ኣለውዎ ዝብል ዓይነት ኣረኣእያ ንኸደሉ ግዜ ኣብቂዑ ክኸውን ተስፋ ንገብር። ህዝብና እውን ዋላ ኣብ ውሽጢ ይኹን ዋላ ኣብ ደገ ዋላ ኣብ ከባቢ ናይ ኤርትራ ዘሎ ካብዚ ናይ ምኽኒት ነገራት ሓሊፉ ሓላፍነቱ ክዋፅእን ኣብ ቃልሲ ኢዱ ክሕውስን ክኽእል ኣለዎ ዝብል እምነት ኣለኒ ማለት እዩ። ብሓፈሻ ህዝቢ ክብል ከለኹ ነቲ ሲቪል ጥራሕ ዘይኮነስ ኮላይ እቲ ሰራዊት፣ ኮላይ እቲ መሪሕነት ዘሎ፣ ኮላይ እቲ ኣብ ዝተፈላለየ ፅፍሕታት ኮይኑ ናይ ምውሳን ስልጣን ዘለዎ ማለት እዩ። እቶም ንኣብነት ናይ ወዲ ዓሊ ክንጠቅስ ፀኒሕና። ናይ ወዲ ዓሊ ሓደ ካብቶም ዘይተዓወቱ ስርሒታት ወይ ፈተነታት እዩ፣ ዕድላት እውን ማለት እዩ። ካልኦት እውን ድሕሪኡ ዝመፁ ብቐጥታ ኮነ ተዘዋዋሪ ዕድላት ነይሮም እዮም ፍትሒ ንክርከብ ኣብ ኤርትራ። ሕጂ ብዙሓት ዕድላት እዮም ሓሊፎም። እቶም ዕድላት ምስ ሓለፉ ከዓ ሓደ ቅቡል ዝመስል ምክንያት ተረኪቡ። እዚ ምስ ናይ ኢትዮጵያ ምትእስሳር ዘለዎ ዝተኻየደ ኩናት ማለት እዩ። ሕጂ እዞም ዕድላት ምስ ሓለፉ ክትሰግሮም ዘይትኽእል ቅቡላት ዝመስሉ ምክንያታት ከዓ ምስ መፁ ሙሉእ ህዝቢ ኣብ ዘይደልዮ ኣትዩ እዩ። ሕጂ እውን ቅቡል ዝመስል ምክንያት ኣሎ። ብዙሕ ግዜ ከም ምክንያት ዘቕርቦ ዝነበረ ናይ ህወሓት ህላወ ወይ ናይ ወያነ ህላወ ተዳኺሙስ ስርዓት እውን ወታደራት ናይ ኤርትራ እውን ይወፁ ኣለዉ። ትግፋኻ ከይዳ ኣሎ። እዞም ኩሎም ክበሃሉ ዝፀንሑ ምክንያታት እቲ ህዝቢ ተረዲኡ እንድሕር ደኣኒ ይኣክል ዘይኢሉ ካብዚ ዝኸፍአ እንታይ ይፅበየና? ምክንያቱ ንኤርትራ ብብዙሕ ክመቓቐልዋን ብብዙሕ ክጎዛዝይዋን ዝደልዩ ኤርትራውያን እውን ኣለዉ ብደገ፣ ዝከሓድ ነገር ኣይኮነን። ትጥፋእ ከም ዘይነበረት ትኹን ዝብሉ እውን ኣለዉ። እዞም ሓደጋታት እዚኦም የንፀላልዉ ኣለዉ። እቲ ህዝቢ ውሽጢ ዘሎ ከዓ ከምዚ ንሪኦ ዘለና እዩ። ሕጂ እንታይ እዩ ክግበር ዘለዎ? ኣብ ውሽጢ ዘሎን ኣብ ደገ ዘሎን። ኣብ ደገ ንዘሎ ብኸመይ ትከላኸሎ? ኣብ ውሽጢ ዘሎ ኸ ብኸመይ እዩ ነብሱ ከውሕስ ዘለዎ ወይ ከዓ ነቲ ስርዓት ክቕይሮ ድዩ ከእምኖ ድዩ ምስ ደቅና ተራኸብ ሰላም ግበር ድዩ ክብሎ እንታይ እዩ ዝሓሸ ነቲ ህዝቢ? እቶም ዝቐረቡ ኸ እቶም ክግበሩ ዝኽእሉ ዝቐረቡ ኸ እንታይ እዮም ብመረዳእታኻ? ሓንቲ በይሲ እንታይ ጠቒስና ነርና ምስለካ ሽሻይ ኩሉ ግዜ ዜጋ ኣብ ዝሃለወ ይሃሉ ሽግር ናይ ሃገሩ ናይ ህዝቡ ናይ ምፍታሕ ሓላፍነት ክስምዖ ኣለዎ። ዓቕሙ እንታይ ይፍቅደሉ ካልእ ጉዳይ፣ ግን ሽግርካ ናይ ምፍታሕ ሓላፍነት ኣብ ዝባንካ ምዃኑ ምእማን መጀመርታ። እዚኣ ንሕና ኤርትራውያን ብመሰረቱ ክንቅይሮ ዘለና ዓይነት ኣተሓሳስባ እዩ። ሕጂ እንታይ እዩ ዝበሃል ኣዘራርባ ኣሎ ምስለካ? ኣብ ኤርትራ ዘሎስ ኣብ ትሕቲ እቲ ስርዓት ኮይኑስ ክገብሮ ዝኽእል ነገር የለን። ኣብ ሱዳን ዘሎስ ኣብ ትሕቲ እቲ ስርዓት እዩ ዘሎ፣ ብፓስፖርት ናቱ እዩ ዝቕመጥ። ኣብ ስዑድያ ዘሎ፣ ኣብ ቀጠር ዘሎ፣ ኣብ ኢማራት ዘሎ ብለካ ንኣብነት። እዚ ሓደ ካብቲ ከም ቅቡል ዝወሰድናዮ ግጉይ ዓይነት ምኽንያት። ሽሻይ ንስኻ ኣብ ሕማቕ ኩነታት እንተሊኻ ኢኻ ኩነታት ክቕየር ትደሊ። ኩነታትካ ክትቕይር ከዓኒ ዋጋ ክትከፍል ተበግሶ ክትወስድ ዘለካ ንስኻ ደኣ እምበር እቲ ካልእ ተወሳኺ እዩ። ኣነ ብውልቀይ ብዝተነጸለ ረብሓ እንተ ደኣ ርእየሲ ኣነ ዝምለስ ሕቶ የብለይ። ኣነ ንሽግረይ ናይ ውልቀይ ሽግር ክፈትሕ ሲ ሓደ ከቢድ ዋጋ ዝኸፈልኩ ዜጋ እየ። ምናልባት ኣብ ሳሕራ መተረፍኩ እኮ ኣነ በቲ ዝኸፈልኩ ዋጋ ኣብ ባሕሪ መተረፍኩ ነይረ። ኣነ ዋጋ ከፊለ ናይ ውልቀይ ሽግር ንምፍታሕ፣ ናይ ሃገር ሽግር ንምፍታሕ ከዓ ተራይ ክፃወት ድልው ኣሎ። እቲ ብመሰረቱ ሓላፍነት ናይዚ ቃልሲ እዚ ዋና ናይዚ ቃልሲ እዚ ለካ ቀዳማይ ኣብ ውሽጢ ህዝቢ ኤርትራ፣ ኣብ ውሽጢ ኤርትራ ዘሎ ህዝቢ እዩ። ኣብ ምንታይ ኩነታት ኣሎ ብዘየገድስ ማለት እዩ። እቲ ህዝቢ ከዓ ኩሉ ግዜ ብዛዕባ ቆልዓ ሰበይቲ ጥራሕ ኣይኮንና ንዛረብ ዘለና። ህዝቢ ዝበሃል ተሰራዊት ኣካል ናይቲ ህዝቢ እዩ፣ እቲ መሪሕነት ኣካል ናይቲ ህዝቢ እዩ። ኩሎም እዚኦም ኣተግበርቲ ናይ ህግደፍ እዮም፣ ባህርያታት ናይ ህግደፍ እዮም ክንብል ኣይንኽእል። ክንደይ ሃገራዊ ተራ ይፃወት ኣሎ ኢሉ ዝኣምን መራሒ ኣሎ። ኩላትና ኤርትራውያን ኢና፣ ንሕና ካብ ካልእ ከርሲ ተወለድና። ተረዲኻኒ? ስለዚ እታ ቀዳመይቲ ስቴፕ ንሕና ክንገብራ ዘለና ኮይኑ ይስምዓኒ፣ ነቲ ውሽጢ ኤርትራ ዘሎ ኣብ ከባቢ ኤርትራ ብፍላይ ኣብቲ ቀረባ ሃገራት፣ ዓበይቲ ሃገራት ብብዝሒ ኣሎ። ኣብ ሱዳን ዳርጋ ብሚልዮናት ዝቑጸር ሕብረተሰብ እዩ ዘሎ። ላስት ክስታይ ይርኢ ነይረ፣ እዚ ናይ 2017 ኣብ ካርቱም ጥራሕ ብዘይ ወረቐት ዝነብሩ ዳርጋ 200,000 ኤርትራውያን። ግደፎ እቲ ወረቐት ዘለዎ መንነት ናይ ሱዳን ገዚኡ ተጣቢቡ ድዩ ኣብ ንዑ ዝመስል ሕብረተሰብ ተሓዋዊሱ ተመሳሲሉ ዝነብር ድዩ፣ ግደፎ እዚ ካልእ ማለት እዩ። ኣብ ኢትዮጵያ ከምኡ ዳርጋ ብኣማኢት ኣሽሓት ዝቑጸር ህዝቢ ኣለና። ኣብ ስዑድያ ከምኡ ኣለና። ኣብቲ ከሊጅ፣ ኣብቲ ጋልፍ ሃገራት ብተመሳሳሊ። ኣብ በዓል ግብፂ ሕጂ ዳርጋ 100,000 ይቀሪቡ ዘሎ። ዝቐረባ እዛ ስዑድያ ሕጊ ካብ ትቕይር ጥራሕ ዝመፅእ ህዝቢ። ሕጂ ብመሰረቱ እቲ ቃልሲ ናትና ክዕወት እንተኮይኑ፣ እዚ ስርዓት እዚ እውን ካብ ስልጣን ክእለ እንተኮይኑ፣ እዚ ቃልሲ ዋንኡ ክሕዞ ክኽእል ኣለዎ። ንዑ ዝኸውን ባይታ እውን ክንፈጥር ክንክእል ኣለና። ኣብ ኤውሮጳ ትርፊ ግዜ ኣለና፣ ትርፊ ናጽነት ኣለና፣ ትርፊ ሰናቲም ክህልወና ይኽእል። ካብኡ ዝሓለፈ ግን እዋ፣ ኣብዛ ናይ ወሰናስን ኣብዛ ናይ ጎረባብቲ ሃገራት ዘሎ ዝበልካኒ፣ እዞም ኤውሮጳ ዘለና ኸ ኣወንታዊ ዝኾነ ተራ ንፃወት ኣለና ዲና? ኣብ ኤርትራ ፍታሕ ንኽመፅእ፣ እወ፣ ክውዳልካ። ኣብ ኤርትራ ፍታሕ ንኽመፅእ ንሱ ጥራሕ ምዃኑ እቲ ቀንድን መሰረታውን ዲና ንጉስጉስ ዘለና፣ ዋላስ ኤውሮጳ ሰላም እዩ፣ ምቾት እዩ፣ ኩሉ ነገር ኣብ ኢድካ እዩ ኢልና ኢና ንጉስጉስ ዘለና? ሕጂ እዚ ንብሎ መዓልታዊ ኣብ ፌስቡክ፣ ኣብ ቲክቶክ፣ ኣብ ኩሉ ዘሎ መራኸቢ ብዙሃን ንብሎ ነንፀባርቆስ፣ ነቶም ኣብ ጎረባብቲ ሃገራት ዘለዉ፣ ኦ፣ ኣብዚ ቦታ እዚ ኸይድካ ከምዚ ምቾት ዲና ክብሉ ንገብሮም ዘለና፣ ዋላስ በዚ ዘሎ ሓቀኛ ህይወት ኣንፀባሪቕና ኣብ ኤርትራ ዘሎ ሽግር ክፍታሕ ከም ዘለዎ ኢና ንጉስጉስ ዘለና? ብልክዕ ንዛረቦ ንሱ ክኸውን ይኽእል እዩ። ብዙሓት ፈለጥና ከኣልና ዝብሉ ዝዛረብዎ ንሱ ክኸውን ይኽእል እዩ። እቶም ዝበዝሑ ኣብ ኩሉ ዘየለዉ ዝብልዎን ፕራክቲካል ዝነብርዎን ግን እዚ ምቾት እዩ፣ እዚ መጨረሽታ ዝጠዓመን ዝበለፅን ዓለም እዩ እሞ፣ ተዘዋዋሪ መንገዲ ናብ ዝምፁ እዩ። ሕጅስ እታ ቀንዲ ፎካስ ክንገብራ ዘለናስ ኣብ ኤርትራ ዘሎ ኣይኮነትን። ምክንያቱ እቲ ኩሉ ነገር ናብኡ ቀርብ። እዚኣ ሓንቲ ምስኣ ተኣሳሲራ ኣቢልካ ኣብዚ ግዜ እዚ፣ ኣነ ብዘለኒ ገምጋምን ትዕዝብትን ዝኾነ ሰብ ናይ ውልቁ ህይወት ከይትትንከፎ እዩ ዝጥንቀቕ። ዝኾነ ሰብ ከይግፈፍ ንውልቁ እዩ ዝሓስብ። ምክንያቱ ብዙሕ መከራ ርእዩ ኣሎ እቲ ህዝቢ። ዝኾነ ከይከውን ንውልቁ ጥራሕ እዩ ዝጥንቀቕ። ምክንያቱ ንነብሱ እዩ ዝኣምን። ንዝኾነ ሰብ ክኣምን ኣይክእልን እዩ ኣብዚ ግዜ እዚ ዘሎ፣ ኣብ ኤርትራ ዘሎ ሰብ። ስለዚ እዚ ከ ብኸመይ ክስበር ዘለዎ? ናይ ሓባር ሽግር ኣለና። እዚ ናይ ሓባር ሽግር ከዓ ብሓባር ክንፈትሖ ይግብኣና ዝብል ኮንክሪት ዝኾነ መረዳእታ ብኸመይ እዩ ክመፅእ ዘለዎ? ማለት ኣይኣክልን ድዩ? ኣይኣክልን ድዩ 30 ዓመት? ኣይኣክልን ድዩ እዚ 20 ዓመት? ኣይኣክልን ድዩ እዚ 10 ዓመት? ኣይኣክልን ድዩ እዚ 2 ዓመት መንእሰያት ዝኾንዎ ዝረኣናዮም? ንሱ እኮ ብፍላይ እዚ ኣብ ምዕራብ ናይ ዓለም መፂኡ ዘሎ ከምዚ ዝብለካ ዘለኹ እዩ። ብግዳይነት ነብሱ ዘድሓነ እዩ። ብናይ ግዳይ ስምዒት ኣነ ከምዚ ኮይነ፣ ከምዚ ወሪዱኒ፣ ከምዚ ገለ ዝበለ እዩ። ኣብቲ ሃገር እውን በቲ ናቱ ኣገባብ ሽግር ክፍታሕ እዩ ዝደሊ። እቲ ሕብረተሰብ ግዳይ ስለ ዝኾነ ጥራሕ ህግደፍ እዩ ከምዚ ይገብረኒ ኣሎ ስለ ዝበለ ጥራሕ ሽግር ክፍታሕ ኣይክእልን። እቲ ሕብረተሰብ ፈቲና ፀሊእና ዋጋ ተኸፊሉ ጥራሕ እዩ ለውጢ ክመፅእ ዝኽእል። እዚ ኣብ ኤርትራ ዘሎ ለውጢ ወይ ኣብ ኤርትራ ዝካየድ ዘሎ ቃልሲ ክመርሕን ዋጋ ክኸፍልን ብቀዳምነት ክስራዕ ዘለዎ እቲ ውሽጢ ኤርትራ ዘሎ ህዝቢ እዩ። ካልእ መመላእታ እዩ። ቀልዓለም ዘይብሉ ማለት እዩ። ከነመኽኒ ብዙሕ ክንብል ንኽእል ኢና። እዚ ኣብዚ ኤውሮጳ ዘሎ ሲ ነዛ ውልቃዊ ህይወቱ ከድሕን ክንደይ ሰሃራታት፣ ክንደይ ዶባት ጥሒሱ፣ ክንደይ መከራ ሓሊፉ፣ ባሕሪ ሰጊሩ፣ ኣብዚ ናይ ወረቐት ንክቕበል ክንደይ መከራ ሓሊፉ፣ ኣብ ሳልስቲ ግልብጥ ኢለ ሳለ ብሬን ተሰኪመ ዓደይ ከድሕን እየ ክብለኒ እንከሎ፣ ኣነ ክንደይ ፐርሰንት እየ ክኣምን? ማለት ካብ ነብሰይ ጀሚረ እየ ዝብለካ። ኣነ ሓላፍነት ኣለኒ፣ ከም ዝበልኩኻ ሓላፍነት እየ፣ ዜጋ እየ፣ ዋጋ ክኽፍል ኣለኒ። እንታይ እዩ ካባይ ዝሕተት ጥራሕ እየ ክፈልጥ ዘለኒ እምበር፣ ኣነ ነቲ ስርዓት ክቆፃፀር፣ ነቲ ቃልሲ ክቆፃፀር፣ ቃልሲ ክመርሕ፣ ተዋሳኣይ ክኸውን ኣብቲ ዝካየድ ዘሎ ቃልሲ፣ እቲ ዝወሰድክዎ ምርጫ ንባዕሉ ሲ ቅኑዕ ኣይነበረን። ንሕና ብመሰረቱ ተጋገና። ቅድሚ 8 ዓመት ኣብዚኣ ሬድዮ ኤረና መፅየ ዝበልክዎ ዘረባ እየ ክደግመልካ። ንሕና ብመሰረቱ ስለ ዘርሓቕና ሽግርና ኣግፊሕና እምበር ሽግር ኣይፈታሕናን። ንሕና ብመሰረቱ ውሽጢ ኤርትራ ይፍታሕ ነይርዎ እቲ ሽግር። ኣይገበርናዮን፣ ሱዳን ሰጊርና። ካብኡ እውን ክንርሕቕ ኣይነበረና። መሊስና ናብ ሊብያ መፂና። ካብኡ እንዳረሓቐ እቲ ሽግር እንዳገፈሐ እንዳተጋደለ ካብ ቁፅፅርና ወፃኢ፣ ካብ ኣፍልጦና ወፃኢ እንዳኾነ ከዓ መፂኡ። እቲ ስርዓት እውን ኩሉ ማለት ከተግብር ዝኽእል ሓይሊ፣ ናይ ለውጢ ሓይሊ ዝበሃል መንእሰይ ካብቲ ዓዲ ተሪሒቑ ውሕስነት እዩ ዝስምዖ። እስኻ ስለ ዝኸድካ ኣብቲ ሃገር ክሳራ የጋጥም ኣሎ ፊል ኣይገብርን እዩ። ኢሳያስ ከይተረፈ ሲ ከይሓፈረ ኣብ ቴሌቪዥን ተገቲሩ ዝበሎ ዘረባ እዩ። እዚኦም ስለ ዝኸዱ ሲ ንሕና ዋላ ሓንቲ ይስምዓናን እዩ። ቢኮዝ ኣብዚ መፂኡ እቲ ፍርቁ 2 ካብ 100 ድዩ 3 ካብ 100 እንዳኸፈለ ብዶላር ክምግቦ እዩ። እቲ ሓደ እውን ኣብዚ ኮይኑ እዩ ክዛረብ እምበር ኣብቲ ዓዲ ዝኾነ ይኹን ፀቕጢ ክገብረሉ ይኽእል እዩ። ስለዚ ንሕና ኤርትራውያን እቲ ብዝኾንካ ንነፍሲ ወከፍ ስድራን ቤተሰብን ትረድኦ እውን ብተዘዋዋሪ መንገዲ እሱ እውን ረብሕ እዩ። ፍርቂ ይኹን ርብዒ ይኹን እሱ እውን ረብሕ እዩ። ብፋይናንስ ረብሕ እዩ። እቲ ናይ ለውጢ ስምዒታትን ናይ ለውጢ ሓይልን ከይፍጠር እውን ንሕና ንሕግዘሉ ኣለና ነቲ ዝተረፈ ኣካል። ሕጂ በቲ 2 ካብ 100 ዝኽፈለሉ ፍሉጥ ኣቦን ኣዶን ዘፍለጠ ገንዘብ ይረክብ ኣሎ። በቲ ዝሕወል ገንዘብ ከማን ክንደይ ፐርሰንት ምዃኑ ዘይንፈልጦ ይወስድ ኣሎ። ኣብዚ ግዜ እዚ 1500 ናቕፋ እያ ትሽረፍ ዘላ ሓንቲ 100 ዶላር። እሱ እቲ እዋ። ሽሻ ሓወይ፣ እዚኣ ሲ ብጣዕሚ ኣገዳሲት ነጥቢ እንድያ። ቅድሚ ሕጂ ኣብቲ ዝተፈላለየ ማሕበራዊ ሚድያታት ንሕና ተንኪፍናያ ነይርና። ሕጂ እዚ ከም ዝበልካዮ እዚ ፕሮግራም ብቀጥታ ናብ ህዝቢ ኤርትራ ስለ ዝመሓላለፍ ብጣዕሚ ኣገዳሲት እያ ኣብዚኣ ንእሽተይ ተጠቕሳ። ንሕና ከምዚ ዝበልካዮ ህዝብና እቲ ዘለዎ ኩነታት ስለ ንፈልጥ ፈቲና ጸሊእና ካብተን ክልተ ባኒ ንረኽበን ሓንቲ ባኒ ኤርትራ ክንሰድድ ኣለና ኢና ንብል። እንተኾነ ካብዘን ንሰዳ ባኒ 75 ፐርሰንት ብውሕዱ ኣብ ኢድ ናይቲ ስርዓት እያ ትኣቱ። ንምንታይ መስለካ? ንስኻ let's say ሎማዓንቲ ካብ ኤውሮጳ ድዩ ካብ ኣሜሪካ 100 ዶላር ንስድራኻ ትሰድድ እሞ 1400 ናቕፋ እዮም ዝህቡ። ንስኻ ካብዚ ክትሰድድ ከለኻ 100 ዶላር ወረቐት ኣይኮንካን ትሰድድ። ብ100 ዶላር ክግዛእ ዝኽእል ኣስቤዛ ገሚትካ ኢኻ ንስድራኻ ትሰድድ ዘለኻ። እዚኣ ዶላር ኣብ ኤርትራ ክትኣቱ ከላ ግን ናይ 25 ወይ 20 ዶላር ኣስቤዛ ጥራሕ ክትገዝእ ትኽእል። እዚ ከዓ እቲ ስርዓት ነቲ ናቕፋ ሓቢኡ፣ ነቲ ሓቀኛ ናይ ምግዛእ ዓቕሚ ናይ ናቕፋ ሓቢኡ ብ25 20 ፐርሰንት እዩ ንዓና ዝሸጠልና ማለት እዩ። ስለዚ እንታይ ክብለካ ደልየ፣ ሎማዓንቲ ናቕፋ እቲ ናይ ምግዛእ ዓቕሚ ሓቀኛ ቫልዩ ናይ ናቕፋ 1 ዶላር ብከባቢ 70 80 ናቕፋ እዩ። ምክንያቱ ንስኻ ብ1 ዶላር ኣብዚ ኪሎ ሩዝ ትገዝእ እንተ ደኣ ኮንካ፣ ኣብ ኤርትራ ኪሎ ሩዝ ክትገዝእ 70 ወይ 80 ናቕፋ እዩ ዘድልየካ። ንስኻ ግን ነዴኻ 15 ናቕፋ ጥራሕ ኢኻ ትሰደላ። ዋላ ርብዒ ኪሎ ሩዝ እውን ክትገዝእ ኣይትኽእልን። እንተ ደኣ እስኻ ብ1 ዶላር 2 ኪሎ ሽኮር ትገዝእ ተኾይንካ፣ ኣብ ኤርትራ 2 ኪሎ ሽኮር ክትገዝእ 100፣ 120 ናቕፋ እዩ ዘድልየካ። ዝተፈላለዩ ነገራት ክትዕቅኖ ትኽእል ኢኻ። ስለዚ ንሕና ህግደፍ፣ ኣባላት ህግደፍ 2 ፐርሰንት ግብሪ ይኸፍሉ ኣለዉ ኢልና ንዛረብ። እዚ ፋክተር ዘለዎ ክኸውን ይኽእል። ንሕና ግን ፈቲና ከይፈተና፣ ተረዲኡና ከይተረዳእና፣ 70 80 ፐርሰንት ካብተን ስድራና ንሰዶ ኣብ ካዝና ናይዚ ስርዓት እዚ ኢና ንገብሮ ዘለና። ሓደ ዘይፅፁይ ሓበሬታ ደኣ እምበር እዩ፣ ዳርጋ ወርሓዊ 800 ሚልዮን ዶላር ዝኸውን ኣብ ሪሳይክል ናይ ክሳይ ይኣቱ፣ ኣብ ናይ ሓዋላ፣ ኣብ ዘይሕጋዊ ሓዋላ ማለት እዩ፣ ካብ ደገ ዝብለካ ዘሎ ናብ ኤርትራ። ካብዚ 800 ሚልዮን ዶላር ከዓኒ ከባቢ 70 75 ፐርሰንት ኣብ ኢድ ናይቲ ስርዓት እዚ ይኣቱ። ስለዚ ነዚ ስርዓት እዚ ትንፋስ ንህበሉ ዘለና እውን እዞም ኣብ ደገ መፂና ዘለና ሰባት ኢና። ኣብዚ ንህግደፍ ተተቃወምካዮ፣ ይቃለሰካ ኣለኹ ተበልካዮ፣ ኢንዳይረክትሊ ንስድራ ይሕግዝ ኣለኹ ኢልካ ንዕኡ ትምውል ተኾንካ እሞ ብገንዘብካ ገይሩ ስድራኻ ክቕትል፣ ተቐዳማይ ተሓታቲ ዘለኻ ንባዕሉ ገንዘብካ ኣበይ ይውዕል ኣሎ ዘይትፈልጥ፣ ገንዘብካ ኣበየናይ ማዕላ ክውዕል ከም ዝገብኦ እውን ክትውስን ሓላፍነት ዘይስምዓካ ዜጋ ንስኻ ኢኻ ማለት እዩ። ስለዚ እዚኣ እውን ዓባይ ነጥቢ እያ እሞኒ፣ ተንኪዩ እቲ ዘለዓልካዮ። ዓብዪ ሕጂ ዜርና ዜርና እንታይ እዩ ዝመፅእ? እዚኦም ኣካል ናይቲ ሽግር እዮም። Which is እዚኦም ኣብ ውሽጢ እቲ ሽግር ዝተፈጥሩ ንኣሽቱ ሽግራት ክኾኑ ይኽእሉ፣ ዝዓብዩ ሽግራት ክኾኑ ይኽእሉ፣ ግን ሽግራት እዮም። እዚ እቲ ዓብዪ ሽግር ናይታ ኤርትራ ዝፈጠሮ እዩ። እቲ ስርዓት ጨቋኒ ምዃኑ፣ ዘይዲሞክራሲያዊ ምዃኑ፣ ኣግላሊ ምዃኑ፣ ዘይተፃዋራይ ምዃኑ ዝፈጠሮ እዩ። ኮይኑ ግን ኣብ ጎረቤትና ደም ዝተፋሰሰ ሃገር፣ ደም ዝተፋሰሱ ክነሶም ከማን ብሰላም ሽግር ፈትሑ ኣለዉ። ሕራይ እቲ ስርዓት ኣብ ውሽጢ ዘሎ በቲ ዝደልዮ መንገዲ ይኸይድ ኣሎ። ኣብ ደገ ዘሎ ኸ ሰላም ንኽፍጠር እንታይ ክገብር ኣለዎ? ብሓይሊ ከኣልዮ እየ ከይብለና እሞ ከይንኣምኖ 60 ዓመት ሓሊፉ ኣሎ። 60 ዓመት ክንፅብፅብ ግበአና፣ ምክንያቱ ካብ 60ን ገለን ብረታዊ ቃልሲ ካብ ዝጅምር ንሱ ብተንኮል፣ ብጉርሒ፣ ብሜላ፣ ብዝተፈላለየ መንገዲ 30 ዓመት ፀኒሑ ንጀብሃ ኣብ 81 ካብ ሜዳ ኤርትራ ሰጒጉ። 91፣ 92፣ 93 ዘጓነፈ ብዙሕ ሰብ ፈልጦ እዩ። ንዕኡ ንኸኣልይዎ ስርዓት ክትሕዝዎ ዝፈተንዎ 2000 ከምኡ፣ 2012 ከምኡ ክሳብ ሕጂ እቲ ጌጋ ቅመራ ንቕምሮ ንሕና ካብቲ ክንቃለስ ጀመርናሉ ኢና ንፅብፅብ። ግን ክንፅብፅቦ ዝግበአና 60 ዓመት እዩ። 60 ዓመት ኣብ ከምዚ ሽግር ኣለና። ህዝብና ይረሃቦን። ኤርትራ ኣብ 50ታት ኣብ 40ታት ምስ ኤውሮጳ ማዕረ ዝነበረት ሕጂ ክንደይ ኣማኢት ዓመታት ንድሕሪት ተመሊሳ ኣላ። እዚ ግሁድ ሓቂ እዩ። ሕጂ ብሰላም ክፍታሕ ኸ ኣይግብኦን ዶ ናይ ሃገርና ጉዳይ? ብዕርቂ ክፍታሕ ከ ኣይግብኦን ዶ ናይ ሃገርና ጉዳይ? ብሰላም ክፍታሕ ኣይግብኦን ዶ? ብሰላም ክፍታሕ ይግብኦ እዩ እንድሕር ኮይኑ መልስኻ፣ እንታይ እንታይ ክንገብር ኣለና? እንታይ እንታይ ተተባብዕ ንስኻ? ወይ እንታይ እንታይ ሓሳባት ተካፍል? ብሰላም ክፍታሕ ኣይክእልን እዩ፣ ስርዓት ከምዚ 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 ስለ ዝኾነ እንተኮይኑ ከዓ እንታይ ዳ እዩ ክግበር ዘለዎ ናይ ኤርትራ ጉዳይ ክፍታሕ? Thank you። ሓደ ንሕና ክነስተውዕለሉ ዘለና ሕጂ ንሕና እቲ ነካይዶ ዘለና ቃልሲ ዝያዳ ዝተሓላለኸ እዩ ካብቲ ቅድሚ ሕጂ። ቅድሚ 30 ዓመት ዝነበረ ቃልሲ ንፁር ፀላኢ፣ ንፁር ዕላማ፣ ናይ ሓባር ቴማ እውን ነይሩና ከም ህዝብን ሃገርን። እቶም ፖለቲከኛታት ኣብቲ መንጎ እንታይ ይፃወቱ ነይሮም፣ እቶም ንፓወር ራን ዝገብሩ እንታይ ዓይነት ሜላ ጥቀሙ ነይሮም፣ ከም በዓል ኢሳያስ ገለ ንጎኒ ገዲፍና፣ እቲ ህዝቢ ግን ፀላኢኡ ንፁር፣ ዕላምኡ ንፁር፣ እቲ ማሕበራዊ ቴማ ናቱ እውን ንፁር። ማሕበራዊ ቴማ ናቱ ኤርትራ ናፃ ልኡላዊት ሃገር እያ። እዚ ከዓ ናይ ገባር ምርጫ እዩ። ነዚ ከዓ ዋጋ ክንከፍል ኢና። እቲ ፀላኢ እቲ ናይ ሃፀያዊ መስፍናዊ ንጉሳዊ ኣተሓሳስባ ኣብ ሃገርና ሒዙ ዝመፀ ስርዓት ናይ ኢትዮጵያ ወይ እውን ኢትዮጵያ ከም ገዛኢት ሃገር። እቲ ዕላማ ከዓ ንኤርትራ ካብዚ ነገራት እዚ ነፃ ንምውፃእ እዩ። ሲምፕል። ስለዚ ኣብዚ ሰብ ዋላ ተፀሚሙ ዋላ ናይ ውልቃዊ ናፅነት ሸይጡ ህይወቱ ከፍል ነይሩ። ኣብዛ ፖይንት እዚኣ እንታይ ድያ ምስለካ ትመፅእ ስዒድ? እዛ ምክንያት እዚኣ ዓባይ ምክንያት እያ። ነዛ ምክንያት እዚኣ ግን ክልተ ዝተፈላለየ ሓሳብ ዘለዎም ኤርትራውያን ተፀዋዊሮም ተኸኣኢሎም ኣይከድዋን እታ መንገዲ። እታ መንገዲ ናተይ ሓሳብ ጥራሕ እያ ቅንዕቲ ዝብል ኣካል እዩ ወሲድዋን መሪፅዋን ተጠቒሙላ ከዓ። እንታይ ማለት እዩ እዚ? እቲ ሓደ ናተይ ሓሳባት እውን ይሰማዕ፣ ናተይ መንገዲ እውን ይረአ ዝብል ዝነበረ ተገሊሉ። ኦኬ፣ 92፣ 93፣ 94 እዚኣ መንገዲ ኣይተዋፃናን ዝብሉ ዝነበሩ ኣባላት ህዝባዊ ግንባር ዝኾንዎ ርኢና። 2000 ከምኡ፣ 2012 ክሳብ እዚ ሕጂ ግዜ እዚ ማለት እዩ። ሕጂ እንታይ ማለት እዩ? ናይ ኤርትራ ጉዳይ ኣነ ዝፈልጠልኩም ዝብል ሓይሊ እዩ ዘሎ ክሳብ ሕጂ። ኖ፣ ንሕና እውን ንፈልጦ ነገር ኣለና፣ እዚ ሓሳባት ኣለና ብዛዕባ ኤርትራ ከዓ ንብል ኣለና። ተረዲኻኒ? እቲ ምክንያት ቅቡል ነይሩ ክኸውን ይኽእል እዩ። ናፅነት ኤርትራ የድልየና ኣሎ። እቲ ፌደሬሽን ምፍራሱ ወይ ከዓ ሃይለስላሴ ከምዚ ምግባሩ ቅቡል ኣይኮነን። ሶ እዚ ምክንያት ኣለና ንብል ነርና ወይ ይብሉ ነይሮም። ግን ክልተ ኮይናስ ንኽእሎ ኢና ኣይተባህለን። ኣነ ጥራሕ እዩ ዝኽእሎ ተባሂሉ። ክሳብ ሕጂ 60 ዓመት ብከምዚ ኣንግል ክንሪኣ ይደልየ። እወ፣ ፅቡቅ ከለካ። ሕጂ እንታይ ድመስለካ፣ ንሕና ብሓፈሻ ሽሻይ እንታይ ኣሎ መስለካ፣ ሓደ መሰረታዊ ነገር ኩሉ ግዜ ህዝቢ 70 80 ሚእታዊት ህዝቢ ኣብዚ ንሕና ንዛረበሉ ዘለና ሕልኽላኽ ናይ ኢትዮጵያ ናይ ኤርትራ ገለ ኢሉ ኣብዚ ፖለቲካ ይዛረብ እዩ። ብሰላም ወፊሩ ክኣቱ እዩ ዝደሊ፣ እቲ ዝኣመነ ከዓ ኣብ ዝኣመነሉ ዋጋ ከፍል። ዋላ እቲ ተጋዳላይ እውን ከምኡ ነይሩ። ንኣብነት እስያስን ናቱ መሪሕነትን ኣብ ርእሲ ጀብሃ ከምዚ ዓይነት ውሳነ ወሲኖም ጌጋ እዩ ነይሩ ንብል ኣለና። ግን ብዙሓት ኣባል ጀብሃ ከዓ ካብ ሱዳን ተመሊሶም ኣብ ህዝባዊ ግንባር ተሰሊፎም ዋጋ ከፊሎም ኣብኡ ተሰዊኦም ተሪፎም። ስለዚ እቲ ዝበዝሐ ፐርሰንት ኩሉ ግዜ እንታይ እዩ ዝሪኦ ከም ዝበልኩካ፣ እቲ ዕላማ፣ እቲ ምክንያት፣ እቲ ፀላኢ፣ እቲ ጭርሖ እዩ ዝኣምን። ኣብዚ ከዓ እቲ ዋጋ ዝኽፈል። ብድሕሪኡ ድሕሪ ናፅነት ዝመፀ ግን ንሕና ሃገር ኮይንና ኢና፣ ከም ሃገርን ህዝብን እንታይ ዓይነት መንገዲ ንኽተል እዩ። ስለዚ እዚ መብዛሕትኡ ናይ ስነ ፍልጠት ጉዳይ እዩ ማለት እዩ። ሕጂ እንታይ እቲ ምክንያት መስለካ፣ እዚ ድሕሪ ናፅነት ዝመፀ ግን ዝተሓላለፈ ጉዳይ እዩ ክብለካ ደልየ። ምክንያቱ ንምንታይ ሰባት ብዛዕባ ስነ ፍልጠት፣ ብዛዕባ ፖለቲካዊ ኣፍልጦ፣ ብዛዕባ ጂኦፖለቲክስ፣ ብዛዕባ ናፅነት ናይ ደቂ ሰባት፣ ብዛዕባ ማሕበራዊ ስኒትን ከመይ ጌርካ ትነባበርን ዝግደሱ ፍልጠት ዘለዎም ሰባት እዮም ዘድልዩና ነይሮም። እዚ ከዓኒ ብፖለቲካዊ ውዳበ እምበር ሓደ ውድብ ስልጣን ተቆፃፂሩ ሞያውያን ከሳትፍ ስለ ዝፍትነ ጥራሕ ዝብፃሕ ነገር ኣይኮነን። ስለዚ እቲ ህዝቢ ነዚታት ተረዲኡ ካብቲ ጎድናዊ ዝኾነ ወገንነት እውን ክገላገል እንተኮይኑ ብጣዕሚ እዚታት የድሊ ነይሩ እዩ። ተረዲካኒ? ሕጂ ንሕና እንታይ ኢና ንብል ዘለና ኣብዚ ሰዓት እዚ? ንሕና እዚ ስርዓት እዚ ክእለ ኣለዎ፣ ክቕየር ኣለዎ ኢልና ኣሚንና ኣለና። እቲ ቀዳማይ ፀገም ኮይኑ ዘሎ እዚ ደንበ ተቃውሞ ንባዕሉ ቅርፂ ዝበሃል የብሉን። ተረዲካኒ? ብዛዕባ እቲ ድሕሪ ስርዓት ክፍጠር ዝኽእል ብዙሕ ዓይነት ሓሳባት ኣሎ። ፅባሕ ናይ ምምራፅ ሓላፍነት ናባና ክኸውን እምበር ብዙሕ ሓሳባት ፈልፊሉ እዩ። ብዙሕ ፅሑፋት ኣሎ፣ ብዙሕ ፖለቲካዊ ፕሮግራማት ኣሎ። ነዚ ስርዓት እዚ ከመይ ጌርካ ትቕይሮ? ኣብ መንጎ እቲ ምእላይ ናይቲ ስርዓትን ምስግጋር ናይቲ ቅዋማዊ ስርዓትን ዘሎ ከመይ ጌርና ንሰጋገር ግን ነዚ ዝኸውን ዓቕሚ ዘዋህለለ ወይ ሓደ ፈንጢሱ ዝወፅእ ሓይሊ ኣይተፈጠረን ወይ እውን እቲ ደንበ ተቃውሞ ጉድለታት ናቱ ፈሊጡ ኦርጋናይዝድ ኣይኮነን። እዚ ከዓኒ ንዓይ ከም ዝረኣየኒ ክልተ ዓበይቲ ምኽንያታት ኣለዎ። ሓደ እዚ ቃልሲ ናይ ብሓቂ ባይታ የብሉ፣ ሓቀኛ ባይታ የብሉ። ሕጂ ብዛዕባ ሰብ ብዛዕባ ዓቕሚ ገለ ይኮና ንዛረብ ዘለና፣ ፖለቲካል ስፔስ ግን የብሉ። ብመሰረቱ ሕጂ ብዙሕ ዓይነት ሓሳባት እዩ ዘሎ። ተኸናኻኒ ሓሳብ ናይዚ ሓሳብ እዚ ተኸናኻኒ ሓይሊ ዝበሃል የለን። ሓደ እዚ። ካልኣይ እቲ መን ኢኻ ትብሎ እቲ ቃልሲ ንባዕሉ ዋና ክህልዎ ክኽእል ኣሎ፣ ዝመርሖ ዋጋ ዝኸፍለሉ ዜጋታት ብዙሓት ኣብኡ ኣትዮም ናቶም ተራ ክፃወቱ ክእሉ እዮም። ጉዳይ እቲ ተቆፃፂሩ ከካይድ ዝኽእል ግን ከም ዝበልኩ እቲ ቀዳማይ ደረጃ ዝስራዕ እቲ ውሽጢ ኤርትራ ዘሎ እቲ ለውጢ ዋላ ብደገ ክመፅእ ይኽእል እዩ፣ ግን ኣብ ውሽጢ ክመፅእ ንውሽጢ ኢና ከዓ ንደሊ ነቲ ለውጢ። ከም ዝበልኩ ከዓ ብደገ ኤውሮጳ ዋላ ኣብ ኤርትራ ለውጢ መፂኡስ ክንደይ ፐርሰንት እዩ ካብ ኤውሮጳ ንኤርትራ ክኣቱ? ኣብ ዝረኽቦ ዘሎ ፋሲሊቲ ብውልቃዊ ናቱ ረብሓ እንተሪእዎሲ ፅባሕ ንግሆ ይረኽቦን። ስለዚ ንሕና እንታይ ኢና እቲ ቃልሲ ንውሽጢ እዩ። እቲ ቃልሲ ንባዕሉ ኣብ ውሽጢ እዩ። እቲ ለውጢ ንባዕሉ ኣብ ውሽጢ ክካየድ ተረዲካ ዶ? ካብ ደገ ክኸውን ይኽእል እዩ፣ ቢኮዝ ናይ ዓቕሚ ነገር ስለ ዝኾነ ካብዚ ኦርጋናይዝ ዝኾነ ነገራት ክመፅእ ይኽእል እዩ፣ ግን ኣብ ውሽጢ እቲ ንደልዮ ዘለና። ስለዚ ኣነ እንታይ እየ ዝብል መስለካ፣ ንቃልስና ብመሰረቱ ናብ ዋናታት ነረክቦ። ንሕና ኣገዳሲ ተራ ክንፃወት ንኽእል፣ ግን ናትና ተራ ጥራሕ ንፍለጥ። ካልኣይ ነገር ነዚ ቃልሲ እዚ ባይታ ንፍጠረሉ፣ መሻርክቲ ንፍጠረሉ፣ ተኸናኸንቲ ተደናገፅቲ ንፍጠረሉ። እስካኒ ብዙሓት ሓይልታት ሕጂ ኣብቲ ከባቢና ዘለዉ ሃገራት ናይ ኣፍሪቃ ብዛዕባ ኤርትራ ትሓቶም፣ ኣብ ኤርትራ ሓደ ገስጋሲ ዝኾነ ስርዓት እዩ ዘሎ፣ ፓን ኣፍሪካኒዝም ዝኣምን፣ ናይ ዞባ ረብሓ ዝኣምን ገለ ይብለካ። ኣበይ ሰሚዕካ እዩ ዘብልካ? ፕሮፓጋንዳ ናይ ህግደፍ ኣብ ደገ እዩ። ንሕና እንታይ ንሰርሕ ኣለና? ኣብ ደገ እንተኮይኑ ዓቕምና፣ ስዑድያውያን ብዛዕባና ዘይፈልጡ እንተኮይኖም፣ ሱዳናውያን ሽግርና ዘይፈልጡና እንተኮይኖም፣ ከይትሰፍሓና እምበር፣ መሻርክቲ ወይ ከዓ መሻርክቲ ኣብቲ ከባቢ ክትብል ከለካ፣ ህወሓት መሻርክትና ኢሎም ምስኡ ቃልሲ ዝፈተኑን ንሱ ስርዓት ክኣልየሎም ዝፅበዩን ኤርትራውያን ኣለዉ። ሕጂ ንሶም ከዓ በቲ መንገዲ ከይዶም ክዕወቱ ከም ዘይክእሉ ነቐፌታን ተቃውሞን ዝገንፎም ከዓ ነይሮም። ሕጂ ኣየናይ ከመይ እዩ ደኣ ክሰርሕ መሻርክቲ ድሕር ደኣ ክህሉ ሓሳብካ ተካፍል ኣለካ ኮንካ እቲ ዝነበረ መሻርክቲ መሻርክቲ ዝበሃል ብመሰረቱ እንታይ መስለካ? ሕጂ ክልተ ዓይነት መሻርክቲ እዩ ዘሎ። ስትራቴጂካዊ መሻርክቲ ኣሎ፣ ስልታዊ ዝኾነ መሻርክቲ ኣሎ። ሕጂ እቲ ስልታዊ ዝኾነ ውድብ ዝኾነ መንግስቲ ብግዜያዊ ረብሓ ናቱ ዘጥርዮ ፀላእን ዘጥርዮ መሓዛን ክህልዎ ክእል እዩ። እቲ ስትራቴጂካዊ ፀላኢ መሻርክቲ ዝበሃል ግን ብተፈጥሮ ምስቲ ህዝብን ምስቲ ሃገርን ማንም መንግስቲ ዘይውስኖ ኣብ ህዝቢ ዝተመስረተ ታሪኻዊ፣ ባህላዊ፣ ጂኦግራፊካዊ፣ ሕብረተሰባዊ ዝኾነ ዝምድና ዘለዎ እዩ። ንሕና ህዝቢ ትግራይ መሻርክትና እዩ። ስትራቴጂካዊ መሻርክትና እዩ፣ ጎረቤትና እዩ፣ ሓውና እዩ። ህዝቢ ሱዳን ከምኡ፣ ህዝቢ ናይ ሶማል፣ ናይ ጅቡቲ፣ ናይ የመን፣ ናይ ስዑድያ፣ እዚኦም መናፍርትና እዮም፣ መሻርክትና ከዓ እዮም። ሕጂ እቶም መንግስታት ምስ ስርዓት ህግደፍ ረብሓ ስለ ዘለዎም ሎሚ ክድግፉኻ ክደልዩ ይኽእሉ ወይ እውን ደይ ክድግፉኻ ክኽእሉ። ግን እቲ ህዝቢ ግን ናትካ ቀድያ፣ ናትካ ጉዳይ ክፈልጥ ክኽእል ኣለዎ፣ ናትካ ጉዳይ ክርዳእ ክኽእል ኣለዎ። እዚ ከዓ ናትካ ስራሕ እዩ። ሎሚ ኣብ ስዑድያ ከድካ ናይ ኤርትራ ህዝቢ ኣብ ምንታይ ኩነታት ኣሎ እንተ ደኣ ሓቲትካ ዝፈልጥዎ ነገር የብሎምን ብዛዕባ ፖለቲካ እዩ። እዚ ከዓ ስለ ዘይተሰርሐ እዩ። ማሕበር መንእሰያት ናይ ሱዳን ብዛዕባና ዝፈልጦ ነገር የብሉ። ማሕበር ሰራሕተኛታት ናይ ኢትዮጵያ ብዛዕባና ዝፈልጦ ነገር የብሉ። ማሕበር ደቂ ኣንስትዮ ናይ ጅቡቲ ድዩ ናይ ግብፂ ድዩ፣ ማሕበር ምሁራን ድዮም፣ ተረዲካኒ? ማሕበር ባሕረኛታት ድዮም፣ ገለ እዚ ዝፈልጥዎ ነገር የብሉ። ስለ ዘይተሰርሐ እዩ። ብዛዕባ ህግደፍ ግን ኣብ ምዕራብ፣ ኣብ ቡርኪና ፋሶ ኮይኑ ሓደ ተማሃራይ ናይ ዩኒቨርሲቲ ይብለካ ሲ፣ እዚ በቃ the most progressive party ኣብ ኣፍሪቃ ዘሎ እዩ፣ ንፓን ኣፍሪካኒዝም ኣሚኑ ኣንጻር ኣሜሪካ ዝቃለስ ይብለካ። ብሓሶት ማለት እዩ። ስለዚ ንሕና ናይ ቃልሲ መሻርክቲ ክንብሎ ከለና ስትራቴጂካሊ ይፍተዉ ይጽልኡ፣ ሎሚ ይኽፋእ ይጸብቕ ሲ መናብርቱና ዝኾኑ ሕብረተሰባት ብዛዕባና ጉዳይና ዘለዎ መረዳእታ ምስፋሕ እዩ። መንግስታት መብዛሕትኦም ከም ትረዳ ኣለኻ ብዛዕባ ግዜያዊ ረብሓ እዮም ዝኣምኑ። ሎሚ ህግደፍ ዝበልዎ ዝገብረሎም እንተኮይኑ ስዑድያ እንታይ ኢሎም ይጸልኡ? ህዝቢ ስዑድያ ግን ጉዳይና ክርዳእና ክኽእል ኣለዎ። ሱዳን እውን ተመሳሳሊ ማለት እዩ። ስለዚ ንሕና ናትና ስንፍና እዚ እዩ። መሻርክቲ ይገበርናን፣ ንቃልስና ባይታ ይገበርናሉን፣ ንቃልስና ከዓ ሓቀኛ ዋና ከም ዝቆፃፀሮ ይገበርናን። 3000 4000 ማይልስ ካብ ዓደይ ርሒቐ ንናይ ኤርትራ ኩነታት ኣብ ኢደይ ክገብር እየ፣ ነቲ ገባር ዝፋጮ ዝሰቲ ዘሎስ ካብዚ ኮይነ ክዝውሮ እየ ትብል እንተሊኻ፣ ንስኻ ሕልና የብልካን። ዓቕሚ እውን የብልካን ከምኡ ክትገብር፣ ግን ሕልና ከማን የብልካን ማለት እዩ። ጃስት ንእሽተይ ወያነ ብጭርሖታት ስለ ዝሓገዙኻ፣ ስልጣን፣ ሻምላ ናይ ስልጣን ዝሓዝካ መሲሉካ፣ ብቀድያ ናይ ህዝቢ ኤርትራ፣ በቲ ወፅዓ ናይቲ ሕብረተሰብ ከተታልል ትፍትን ትኾንካ፣ ንስኻ ሕልና የብልካን ጥራሕ ዝብል ኣነ ማለት እዩ። ስለዚ ኣነ ተሰዲደ ኣለኹ፣ ከም ዜጋ ተራ ናተይ ክፃወት እየ። ብዚ እቲ ብኤርትራ ዘሎ ከዓ ቃልሲ ከካይድ ክኽእል ኣለዎ። ሓላፍነት ናይ ሃገሩ ከዓ ክስከም ድሉው ክኾን ኣለዎ። መዓት ኮረኔላት ኣለዉ፣ መዓት ጀነራላት ኣለዉ፣ መዓት ፐርሰናልስ ኣለዉ፣ መዓት ሰራሕተኛታት ናይ መንግስቲ ኣለዉ፣ መዓት ናይ ምውሳን ዓቕሚ ዘለዎም ሰባት ኣለዉ። ንሕና ነዚኦም ኢና ኢንካሬጅ ክንገብር ዘለና። ቃልሲ እንተ ኣካይዶሞ ዓቢ ተራ ክንፃወት ከም ንኽእል፣ ፋይናንሻሊ፣ ዲፕሎማቲካሊ፣ ብዝተፈላለየ ነገራት ክንሕግዝ ከም ንኽእል ኢና ክነእምን ዘለና ማለት እዩ። Thank you። ጽቡቕ። እታ ነጥቢ ብስፍሕ ዝበለ ክትገልጻ ጸኒሕካ፣ ግን ኣጽብብ ኣቢልና ክንምልሳ ክንፍትን ወይ ክትምልሳ ዕድል ክበካ። ብሰላም ክፍታሕ ክእል ዶ ናይ ኤርትራ ሽግር? ብዕርቂ ክፍታሕ ክእል ዶ ናይ ኤርትራ ሽግር? ነገራት ክኾኑ እንተኮይኖም ከ እቲ ብደገ ዘሎ ደላይ ፍትሒ እንታይ ክህልዎ ኣለዎ? እንታይ ክቕርብ ኣለዎ? እዚ ደገ ዘሎ ደላይ ፍትሒ መመላእታ ምዃኑ እንተኣሚኑ እኹል እዩ። እታ ቀዳመይቲ እዚኣ ተሓጋዚት። ምክንያቱ መመላእታ ምዃኑ እንተ ኣሚኑ፣ እዚ ምጉርፋጣት ዘሎ፣ እዚ ዕሱብ ናይ ዝተፈላለዩ ወገናት ኮይንካ ኣብ ውሽጢ ህዝቢ ኤርትራ ዕግርግር ምፍጣር ክጎድል እዩ። ንምንታይ ይመስለካ ከማ ዝብለካ ዘለኹ? ክልተ ነገራት እየን። እቲ ስርዓት ኣብ ውሽጢ ዘሎ ህዝቢ፣ ኩሉ ነገር ዝብሎ ዝነበርኩ፣ ዝደልዮ ዝነበርኩ ኮይኑለይ እዩ። ህዝቢ ከዓ ነዚ ዕላማ እዚ ደጊፉ እዩ። ስለዚ ኤርትራ ዲሞክራሲያዊት ክገብራ እየ፣ ከማዕብላ እየ ዝብል ስጉምቲ ክወስድ ይኽእል ይኸውን። ኣይንፈልጥን እንታይ ከም ዝኸውን። ወይ ክኸርር ይኽእል ይኸውን። እዞም ክልተ እንተታት ኣቐሚጥና፣ እቲ ቀዳማይ እንተ ንውሰዶ፣ ንሱ ከዓ ናይ ህዝቢ ሽግር ክፈትሕ እየ፣ ኤርትራ ዲሞክራሲያዊት ክትከውን እያ፣ ደቅኹም ክምለሱልኩም እዮም፣ ሃገራዊ ኣገልግሎት ከምዚ ክኸውን እዩ በለ ንበል። ስቲል ኣብ ደገ ዘሎ ኤርትራውያን ሓሳብ ኣለዎ፣ ንዓዱ ፍቕሪ ኣለዎ፣ ንዓዱ ሕልሚ ኣለዎ። እዚ ከዓ ክስማዕ ይግብኦ እዩ። እዚ ብደገ ዘሎ ሓይሊ ክስማዕ ይግብኦ እዩ። ክስማዕ እንተኮይኑ ከዓኒ ብይቕረ ይፍታሕ ድዩ ብሰላም ድዩ እቲ ኣብ ውሽጢ ዘሎ ስርዓት ወይ ከዓ ምስቲ ውሽጢ ዘሎ ስርዓት ዘቀራርብ ነጥቢ ክመፅእ ኣለዎ። እንድሕር ደኣ ምስቲ ብደገ ዘሎ ዘይተዓሪቑን ወይ ከዓ ምስቲ ብደገ ዘሎ ዘይተሰማሚዑን ነቲ ውሽጢ ዘሎ ጥራሕ ክፈትሖ እየ ባዕለይ እንተኢሉ እታ መልክዕ ትቕይር ኣላ እምበር እታ ሓደ መንግስትን ሓደ ስርዓትን ሓደ ርእስን ኮይንካ ምኻድ ኣይተርፍን ዘላ። ስለዚ ውፅኢታዊት ኣይኸውን ዘላ ማለት እዩ። እዚ ሕቶ ዝሓተሉ ዘለኹ ምኽንያት ብክልተ እዩ። በቲ ሓደ ወገን ኣብ ደገ ኣንጻር ናይቲ ስርዓት ተቓሊስካን ተዛሪብካን ክትገብሮ ዝኸኣልካ ነገር ክሳብ ዘይሃለወ ካልእ ከይፈተን ወይ ከዓ ክፍተን ይግብኦ ዶ ብሰላም እዩ እቲ ናተይ ሕቶ። ሕጂ እንድሕር ደኣኒ ኣብ ውሽጢ ስርዓት ነቲ ህዝቢ ራህዋ ገይሩሉ፣ ኩሉ ነገር ሰላም ገይሩሉ፣ ኩሉ ነገር ፈቲሑሉ፣ ኣብ ደገ ዘሎ ሱቕ ክብል ድዩ ዝግብኦ? ሓሳባት የብሉን፣ ሕልሚ የብሉን፣ ሱቕ ምባል እኳ ኣይኮነን እቲ ሕቶ። እንታይ መስለካ ሕጂ እቲ ቃልሲ ኩሉ ግዜ እንታይ ዝበሃል ኣሎ? ፖለቲካዊ ቃልሲ ኢና ነካይድ፣ ኖ ብረታዊ ቃልሲ ክኸውን ኣለዎ፣ ጎነፃዊ ሰላማዊ ተባሂሉ ብዙሕ ይግለፅ እዩ። እዚ ግን ኣነ እንታይ ዝኣምን መስለካ፣ እዚ ናይ ፖለቲካዊ ውሳነ ጉዳይ። ሎሚ ሓደ ሰልፊ ኣነ ፖለቲካሊ ሕጂ ክቃለስ ኢሉ ከብል ይኽእል እዩ። ቁጠባዊ ይኹን ህዝባዊ ይኹን ሓይሊ ምስ ኣዋህለለ ሓንቲ መዓልቲ እያ ትወስደሉ። ፖለቲካዊ ውሳነ ወሲዱ ሲ ወተሃደራዊ ክንፊ ክምስርት እየ ክብለካ ክእል እዩ። ስለዚ ንሱ ንፖለቲካዊ ውሳነ ምስቲ ዘለካ ኣማራፂታት ኣብ ቅድሚኻ ምስኡ ተመርኪስካ ትወስዶ ስጉምቲ እዩ። ንህግደፍ ንሕና ፖለቲካሊ መጀመርታ ክንቃለሶ ኢና። እንተ ደኣ ነዚ ዘይሰምዕ እንተኮይኑ፣ እንተ ደኣ ብብረት ገይሩ ንዓኻ ከብለካ ዝፍትን እንተኮይኑ፣ ጃስት ፖለቲካዊ ውሳነ እምበኣር እንታይ ይሰርሕ ብዘየገድስ ወተሃደራዊ ክንፊ የገድስ እዩ ክብለካ ክእል። እዚ ግን ኣይኮነ ሕጂ ናትና። ንሕና ብመሰረቱ ከም ደንበ ተቃውሞ ቅርፂ ንግበር እዩ እቲ መጀመርታ ዘሎ። እዚ ክንገብር እንተ ደኣ ኮይና፣ ተቃዋማይ ማለት ኣብ ኤውሮጳ ዘሎ ማለት ኣይኮነን። ተቃዋማይ ማለት በዚ ስርዓት እዚ ዘይጠዓሞ ማለት እዩ። ብመሰረቱ ህዝቢ ኤርትራ ኩሉ። ስለዚ ኣነ እንታይ ዝብል ዘለኹ፣ ናይዚ ደንበ ተቃውሞ ቀንዲ ወኪል መራሒ ክኸውን ዝግባእ ከዓኒ እቲ ለውጢ ዘድልዮ እዩ። ምሽ ለውጢ ዝደሊ፣ ኣነ ለውጢ ደሊ ክኸውን እኮ ኢለካ ኣብ ኤርትራ። እቲ ለውጢ ዘድልዮ ግን ኣበይ ዘሎ እዩ? እቲ ክቃለስ ዋጋ ክኸፍል ዘለዎ ግን ኣብ ውሽጢ ኤርትራ ዘሎ ብቀዳማይ ደረጃ እዩ፣ ብካልኣይ ደረጃ ካብቲ ከባቢ ኤርትራ ዘሎ እዩ። ስለዚ ኣብዚ ዝተመርኮሰ ንጥፈታት ንግበር እየ ኣነ ናተይ ሓሳብ። እዚ እንተጌርና ንሕና ከም ደንበ ተቃውሞ መጀመርታ ቅርፂ ክንፈሊ ኢና፣ ስትራክቸር ክህልወና። ግን ፖለቲካሊ እንታይ ዓይነት ቃልሲ ትቃለስ? ደም ምፍሳስ የድልየና ድዩ? ብሰላማዊ ኣገባብ እንታይ ኢኻ ትብሎ ለውጢ ናይ ምቕያር፣ ነዚ ስርዓት እዚ ካብ ስልጣን ናይ ምውራድ ዓቕሚ ኣለና ድዩ የብልናን ከዓኒ በብግዚኡ ክንሪኦ ንኽእል ኢና። እምበር ሎሚ ሕጂ ኣነ ከም ዝረኣየኒ ንዓይ ናይ ኤርትራ ነገር ሕጂ እቲ ቃልሲ ፖለቲካሊ እቲ ዝዓበየ ፖለቲካሊ እንታይ ማለት እዩ መስለካ? መብዛሕትኡ ምስ ኣተሓሳስባ ዝተሓሓዝ ነገር ስለ ዝኾነ ፖለቲካሊ እቲ ካፓሲቲ ናይ ኤርትራውያን ከተሐይሎ ክትኽእል ኣለካ። ምስቲ ዘሎ ዘመናውነት ኢንትግሬት ክኾን ኣለዎ። ስለዚ ፖለቲካሊ ብረት ሒዝካ ስለ ዝመፅኻ ንፀላኢኻ ክትኣልዮ ትኽእል፣ ኩነታት ኣተሓሳስባ ናይ ህዝቢ ኤርትራ ክትቅይር፣ ነቲ ምስ ሕጂ ዘሎ ዘመናዊ ፖለቲካ ከተሳንዮ ግን ፖለቲካዊ ቃልሲ እዩ። ዋላ ድሕሪ ለውጢ እውን ብዙሕ ቃልሲ ክነካይድ ኢና፣ ስፔሻሊ ፖለቲካሊ። እቲ ዲሞክራሲ ዝበሃል ገለ ዝበሃል ኣምር ናይ ዕግበት ጉዳይ፣ ናይ መትከል ጉዳይ እምበር ሕጊ ኣይኮነን። ዲሞክራሲ ኢልካ ብሕጊ ትፅሕፍን ኢኻ። ዲሞክራሲ ተባሂሉ ሰብ እዚ ከም ኣድማስ እዩ፣ መጨረሽታ የብሉን። ሰባት ከከም ኣጠማምጥኦም እዮም ዝጥምጡ። ግን ዓቕምኻ፣ ኣፍልጦኻ፣ ስፍሓትካ ኩሉ ግዜ እንዳበረኸ እንተ ደኣ ከይዱ፣ እቲ ዲሞክራሲ ንባዕሉ እንዳሰፍሐ እንዳበርሀን ክኸይድ ይኽእል ማለት እዩ። ስለዚ ኣነ ነቲ ዲሞክራሲ ከም መትከል ንቀበሎ እሞ፣ ግን ፋክቹዋል ዝኾነ ሽግር ኣለና። ነቲ ሽግር ንምፍታሕ ሓላፍነታውያን ንኹን። ኣተኩሮና ከዓኒ ተቃወምቲ ኢና፣ ነዚ ስርዓት እዚ ኣብ ምእላይ ስትራክቸር ንግበር። እዚ ክንገብር እንተኮይንና ኣተኩሮና ኣብ ውሽጢ ኤርትራን ኣብ ከባቢ ኤርትራን ይኹን መጀመርታ። ናትና ተራ ከዓኒ ገደብ ንግበረሉ። ኣነ 10 ሰዓት ኣብ ትሕቲ መናጀራት እንዳሰራሕኩ ናይ ኤርትራ ጉዳይ ወዲበ መራሒ ኮይነ ክቆፃፀር ባህርያዊ ክስ ኣለኒ፣ ገደብ ኣለኒ። ናይ ግዜ ጥራሕ ደይኮነስ፣ ናይ ዕድመ ጥራሕ ደይኮነስ፣ ናይ ቦታን ናይቲ ስርዓት ምንብባርን ማለት እዩ። እዚኣ እታ ፖይንት ከምፃ ደልየ። ብሰላምን ዘይሰላምን ግን ከም ዝበልኩካ እዩ። ኣነ ፖለቲካሊ ሎሚ ወታደራዊ ክንፊ ምምስራት የድሊ፣ ናይ ቆልዓ ዓቕሚ ኣለኒ ኢለ ክውስን ይኽእል እየ። ስምዒታዊ እንተኾንካ ሎማዓንቲ ካልእ ከይሰራሕካ ብረት ክትስከም ትኽእል ኢኻ። እታ ብረት ንመጥፊእካ እውን ክትኸውን ትኽእል እያ ማለት። That's the point. ያ፣ ንስለ ግዜኻ ዘየመስግነካ። ሕቶታተይ ከምዚ ዘቕረብክዎ እዩ ነይሩ። ብመጠኑ ናይ መወዳእታ እዩ ዘለኒ ሕቶኻ ዘይኮነሲ፣ ንዓኻ ዝረኣየካ፣ ኦፍ ኮርስ ግንዛበኻን መረዳእታኻን ክትነግረኒ ጸኒሕካ፣ ግን ካብዞም ኣብ ባይታ ዘለዉ ጭቡጣት ሓቅታት ተበጊስካ እንታይ ይረኣየካ ብዛዕባ ኤርትራ? ሓደ። ካልኣይ ለበዋ ተሕልፎ እንተለካ ክሰምዐካ። Thank you ሽጃ። ሓደ እዚ ኣብ ኤርትራ ሕጂ ኣነ ኩሉ ግዜ እንታይ ዝብል መስለካ፣ ንሕና ተስፋን ትብዓትን ኩሉ ግዜ መናብርትና ክኸውን ኣለዎ። ንዜጋታትና ብፍላይ ከዓ ነቲ መንእሰይ ወለዶ ካብ ተስፋ ምቑራፅን ካብ ፍርሕን ናፃ ክነውፅኦ ክንክእል ኣለና። ኣብ ውሽጢ ኤርትራ ይኹን ኣብ ደገ። ኦፍ ኮርስ እቲ ሓያል ኣተኩሮ ናትና ኩሉ ግዜ ናብ ውሽጢ ክኸውን ክኽእል ኣለዎ፣ ናብቲ ከባቢ ክኸውን ኣለዎ። ሰባት ተስፋ ተቖሪፆም ይትረፍ ንሕብረተሰብ ንህዝቢ ዋጋ ክኸፍሉ ነዛ ውልቃዊ ናብርኦም እውን ክኣልዩ ይኽእሉ። ስለዚ ብዛዕባ ሃገሩ፣ ብዛዕባ ነብሱ፣ ብዛዕባ ሕብረተሰቡ ተስፋ ዝቆርጥ መንእሰይ ክህልወና የብሉን። ካልኣይ ነገር፣ ፈሪሕካ ዝስገር ኩነታት የለን። ወዲ ሰብ ፈሪሑ ክሃድም ይኽእል እዩ፣ ግን ፈሪሑ ካብ ሞት ዝደሓነ ሰብ የለን። ፈሪሑ ካብ ፅሑፍቱ ዝደሓን የለን። ስለዚ ኩሉ ግዜ ተባዓት ክንከውን ኣለና። ደቂ ሰባት ኩሉ ግዜ ብዛዕባ ዓስቢ፣ ብዛዕባ ካብ ካልኦት ዝረኽብዎ እንዳሓሰቡ ይኮኑ ዋጋ ዶ ንስለ ክብሮም፣ ንስለቲ ዝኣመኑሉ ነገር እዩ። ስለዚ ንሕና ኣብ ዓድና ክብረት ስኢና ኣለና፣ ኣብ ዓድና ተወፂዕና ኣለና፣ ኣብ ዓድና ተሰጒግና ኣብ ካልእ ዓድታት ንዋረድ ኣለና። ነዚ ውርደት እዚ ንምቕያር ከዓ ንስለ ክብርና ዋጋ ክንከፍል ክንክእል ኣለና። ከም ሕብረተሰብ ምሽ ከም ኣብ ደገ ዘለና ገለንታት ኣይኮነን። እዚ ብደገ ዘልዩ ዘሎ መብዛሕትኡ ቫልዩለስ እዩ። ቢኮዝ ከምዛ ዝብለካ ዘሎ ንንእሽተይ ሽግር፣ ካብ ንእሽተይ ሽግር ሃዲሙ ኣብ ዘይግብኦ ዓቢ ዋጋ ዝኸፍል እዩ። ነዚ ስርዓት እዚ ብዓድና መኪትና ክንዲ ምእላይ ብባሕርን ብሰሃራን ግፋጫና ሰልቲና ክንደይ ኣሕዋትና ኣብ መንገዲ ገዲፍና ዝወፀና ሰባት ኢና። ስለዚ ብነብስና ክንግምቶ የብልና ናይ ኤርትራዊ ነገር። ብነብስና ናይ ህዝቢ ኤርትራ ዕድል ክንውስኖ የብልና። ተረዲካኒ? ህዝቢ ኤርትራ ኣብ ዓዱ ኣሎ፣ ኣብ ክቡር ቦትኡ ኣሎ። ፖለቲካሊ ግን ኣብ ትሕቲ ዓማፅ ኣሎ። ነዚ ናይ ምቕያር ሓላፍነት ከዓ ንዓና ኣለና። እቲ ለበዋ ከዓ ኩሉ ግዜ ይብል ኣነ፣ ህግደፍ እዩ ጸላእትና ጸላኢ፣ ክንዲ ህግደፍ ዝኸውን ሓይሊ ንምስራሕ ከዓ ተበግሶ ናትናን ሓሳብና ክኸውን ዘለዎ እምበር በብዘለካዮ ነናትካ ጸግዒ ሒዝካ ስለ ዝተሓላለካ፣ ነንሕድሕድካ ስለ ዝተቋየብካ፣ ስለ ዝተጸራረፍካ ጥራሕ ትቃለስ ኣለካ ማለት ኣይኮነን፣ ወይ ዓቕሚ ኣለካ ማለት ኣይኮነን። ጸላኢና ህግደፍ እዩ። ክንዲ ህግደፍ ዝኸውን ሓይሊ ከዓ ክንሰርሕ ኣብ ውሽጥን ኣብ ወፃእን ዘለና ከዓ ክንደጋገፍ ኣለና። ብፍላይ ኣብ ውሽጢ ዘሎ ህዝቢ ኤርትራ ከዓኒ ናብ ቃልሲ ክጥምት ክኽእል ኣለዎ። ለውጢ ዝደሊ እንተኾይኑ ዋጋ ክኸፍል ኣለዎ። ብፍላይ ኣብ ሰራዊት ዘለዉ መራሕቲ ከዓኒ ሎሚ ሓላፍነቶም ግዜኦም ሎሚ ሲምፕል እቲ ወያነ ተባሂሉ መመኽነይታ ዝነበረ ን20 ገለን ዓመታት ሎሚ ብታሕቲ ሓይሊ ደረጃ ወሪዱ ጥራሕ ዘይኮነስ ብረቱ እውን ኣውሪዱ እዩ። እቲ መሬትና ኣብ ትሕቲ ወያነ ዝነበረ እውን ተመሊሱ እዩ። ኣብ ከባቢና ዳርጋ ጸላኢ ዝበሃል የብልና። ኢትዮጵያ ዋላ እቲ ውዕል ናይ ኣልጀርስ ተቐቢላቶ እያ። ምስ ሱዳን ንሕና ሽግር ዝበሃል የብልናን። ምስ ጅቡቲ ይኹን ምስ የመን ይኹን ኩሉ ተፈትሐ ሽግር እዩ። ሽግርና እዚ ስርዓት እዚ እዩ። ሽግር ናይ ስርዓት እዚ ከዓ ብመንነቱ ዘይኮነ በቲ ፖለቲካዊ ኣካይዱ ዓማፂ፣ ዘይዲሞክራሲያዊ፣ ዘይሃገራዊ፣ ሕጊ ዘይኣምን፣ ሕጋዊ ኣሰራርሓ ዘይኣምን ስለ ዝኾነ እዩ። የቐንየለይ ንሬድዮ ኤረና፣ ንዓኻ እውን ሽሻይ ማለት እዩ። Thank you። ኣነ እውን ኣዝየ የመስግነካ ስዒድ ተወከል ካብ ኔዘርላንድ ሆላንድ። እዚኣ ቀዳመይቲ ክፋል እያ። ካልኣይቲ ክፋል ብዛዕባ ናይ ሱዳን ዘሎ ፖለቲካዊ ለውጥታትን ዝነበረን ዘሎን ከመይ እዩ፣ እንታይ ጸልወና፣ እንታይ ንምሃር ወይ ከዓ ትዕዝብትኻ ከተካፍለኒ ኣብ ካልኣይቲ ክፋል ክንራኸብ ኢና። ዝኸበርኩም ተኸታተልቲ፣ ንሎሚ ዝተዳለወ መደብ በዚ ተዛዚሙ ኣሎ። ዝመጽእ ዓርቢ ከም ዝበልክዎ ክንራኸብ ኢና። ክሳብ ሽዑ ግን ሰላም።